ፋሲል ዑቕባንሰ ነምበር 1። ዋርሳይ ዝሓየለ ወለዶ ናምበር 2 ሓቅኻ። ከበድ። ሰሓብ ሰሓብ። ንኸይድ ንኸይድ ናምበር 3። ይስሐቆ ናምበር 4። ሰላም ሰላም ሰላም። ረሓስ ተስፋማርያም፣ ገነት ወልዱ፣ ዛህራ ዓሊ። ኣወል፣ ኣወል፣ ኣወል ሳህል። መብራት ሃይለ። ሸበጥ። ኣዝብሎ፣ ኣውርዶ፣ ኣራግፎ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከም ትሉሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም ሰላም ክዓጽድ ተፈጥሮኣዊ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ሰላም ዝኸፈል እንተሎ ኸኣ ህዝብና ህዝቢ ኤርትራ እዩ። እሞ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና ከምዚ ትፈልጥዎ ወይ ከምዚ ትርእይዎ ዘለኹም ንሎሚ እዩ ዝበልናዮ፣ ደንጉየ ኣቲ ኣለኹ ይትሓዙለይ፣ ናይ ስራሕ ምኽንያት እዩ። እዚ ናይ ሎሚ ምሸት ኣርእስትና ዘሎ ዘይቅየር ሕላገቱ፣ ዓወት ዝልማዱ፣ ንመየናይ ህዝብን ነየናይ መንግስትን ምዃኑ ኣይትስሕትዎን እዩ። ኣብዚ ኣተኩር ኣቢልና እስኪ ዘይቅየር ሕላገቱ ወይ ዕላመቱ ክበሃል እንከሎ ወይ ከዓ ዓወት ዝልማዱ ሲ ኣየናይ ህዝብን መንግስትን እሞ እስኪ ጆባእ እብለኩም ኣለኹ ሎሚ ምሸት። ኣብዚ ኣተኩር ኣቢልኩም ነዚ መግለጺ እዚ ኸኣ ኣብዚ ሓጻር ግዜ ዘላትና መታን ክትጥቀመላ፣ ግዜ እንድሕር ሓሊፉ ንዓኹም ኣይጽቡቕ፣ ንዓይ እውን ኣይጽቡቕ፣ ናይ 1 ሰዓት ፕሮግራም እያ ዘላትና። ኣብ 1 ሰዓት ግን መልእኽቲ ኣሕሊፍና ክንከይድ ስለ ዘለና፣ እቶም ሃይ ትብሉኒ ቅልጥፍ ኢልኩም ሃይ በሉኒ ኢኹም። ስለዚ ኣነ ኸኣ ክምልሰልኩም እየ። ስለዚ ክደግመልኩም፣ ናይ ሎሚ ምሸት ኣርእስትና ዘይቅየር ሕላገቱ ዓወት ዝልማዱ ኣብ ዝብል ኣርእስቲ ኢና ክነምሲ እሞ ሰናይ ምክትታል። ስለዚ ሃይ ስጋዕ ትብሉኒ ሓንቲ ሙዚቃ ሰላም ኩላኹም ግን ካብ ራስ ቄሳር ክሳብ ራስ ዲሜራ ስማት ሕጂ ምጽዋዕ የለን። ካብ ራስ ቄሳር ክሳብ ራስ ዲሜራ ንኩላኹም ሰላም። ኦኬ። ኣሎራ። ቱታ! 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 ቀደም ብጉራዴ መስመር ከመይ ኣሎ እስኪ? መስመር ከመይ ኣሎ? ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጸፍ ክሳድና ዘድንት መሊሳ። ዋላ፣ ዋላ፣ ዋላ። ኣየ፣ ክትሓስቦ በደል ገዛእቲ። ደለይትና ኣማቶ፣ ቅናት ዓመቲ። እንደርካ ክትስስር ብፍኦም በባሓንቲ። ቀበርናዮ ማይ ምድረ ሰማይ ይላገብ ይጽበብ ከም ኣፍ ዑቂ። ዝኸበ እስከ ትሕሰቡ ይተኣለም መንቂ። ፈሊና ዶ ከይንድበ ከም ጨርቂ። ብሓሶት ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ። ንሰላም ረጊጾም ህውከት ካብ መረጹ። ኢዶም ከይእክቡ ንጸይቂ ካብ ቆረጹ። ይርከብዋ ምርር ብሓዊ ናይ ለቕመጹ። ልዋም ንኽረኣዮም ትንፋስ ኣይንሃቦም። ሕብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ። ኣካ ተደሰቑ ኢሎም ተበደዩ። ዓለም ረየቶም ተቀሊዖም ከውዩ። ሓፍ ተጠቕወሉ ንዓል ዓምበር ገላሕ። ኣታ ኣቲ ሓዝቢ ርሑቕ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም። ኣልኪዮ ዛኮ። ምሉእ ኢሎም ከዘይከዱ ኢሎም ሂቦም። እቲ ምባል ድሕሪዎ ወይ መምለስ ገዛ ኣንኪኦም። እኳ ዝያሓንኩ ልዕሊ ወዲ ሰብ መዲኖ፣ ንዓለም ክነብጽሕ እዮም። መዲኖ፣ ነቲ ኣየር ሰኒ፣ መርዓሊ። ባርዓይ ከም ይቀጸሉ። ምክጭብጡ ሓለፍ በሃልቲ። ንዕረት ዘይምህሎም ምድላይ ፈተንቲ። ሳንቲማ ኣይረኸቡን እንትርፎ መድረኽ። ሓዊ ኮይኑ ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና። ኣብ ኢላ የብዖና ሎም መዓልቲ ዓቢ። ዓጋት የብልናን ሓንቲ ታወት። ቀደም ምጨከና ሕጹብ። ወሲድና ኣይንመልስን ኩርማጅና። ምንጅርና እውን ኣይንተርፍን ከይዘለልና። ከርዛ ኣልሓጥቲ ኣንፊልና ጸሪግና። ሃየ ንጥላት ንሕተት ንረብ። ድል ከም ንረክብ ዕርቃን ይብልና። ስጋ ቦይ። ኢታለጋ ዕላልና። ጸባና ተስታይና። ዕንጋለ ህይወትና። ማዕከና ሽሻይና። ዘንፍረላ የለን ያኒ ዓይና። ሰላም። ጻዕላና ጸባኣና ኣንበሳ ኢሎ። እምጋነይ ህይወትና ማዕከንና ሽሻይና። ዘንጽረላ የለን እያ ንዓይና። ሕራይ መዓር ተኸታተልቲ መደብና፣ መደብ ደቂ ሓደ ልቢ፣ ሃይ ዝበለ የለን። ኩሉ ግዜ እቲ ሃይ እንተትብሉ ንዓይ ሓገዝ እዩ ነይሩ። ምናልባት ግን ሃይ ዕድል ኣይሂበናን እዩን ገለ ትብሉ ኢኹም ሓደ ሓደ ግዜ። ግን ብዝኾነ ናይ ሎሚ ምሸት ኣርእስትና ንግዜና ክንጥቀመሉ ከምቲ ልሙድ ሕጂ እውን ክጅምር እየ። ምናልባት ሕጂ ኣብ ምንታይ እየ ክጅምር? ዘይቅየር ዕላመቱ። ዕላመት ህዝብን መንግስትን ኤርትራ ሓንቲ እያ። ንሳ ኸኣ ዘይትቕየር ዕላመት እያ። መሬት እንተጸንክረ፣ ሓዊ እንተተፈአ፣ ብሰማይ ብምድሪ ዝመጸ እንተመጸ ብጽንዓት እዩ። ጽንዓትና ምስክር ዓወትና እዩ። ጽንዓትና ግን ብትካቦ ወይ ከኣ ብለመና ኣይኮናን ረኺብናዮ። ምረትን ቅንጅዕትን ኢና ከፊልና ኣምጺእናዮ። ሰብ ክጸንዕ እንድሕር ኮይኑ ኣብ ጽንኩር ኩነታት ዋጋ ይኸፍለሉ እዩ። ዋጋ ክኸፍል ተኾይኑ ኸኣ ዓቃል፣ ምስጢረኛ፣ ካብ ብዙሕ ምልፍላፍ ብዙሕ ምስራሕ፣ ሰሪሑ ታሪኽ ዘይንየት፣ ንዝሰርሖ እውን ክዛረበሉ ዘይደሊ ኣይኮነን ዘይሰርሖ። እዚ ሓደ ካብቲ ምልክታት ሕላገትና እዩ። ዓወት ዝልማዱ ክንብል ከለና ህዝብን መንግስትን ኤርትራ ካብ ሰውርኡ ካብ ቅድሚ ምጅማር ብረታዊ ቃልሲ ኣትሒዙ ስጋብ እዚ ሕጂ ዕለት ንዝወጠኖ ሓንቲ መዓልቲ ክሳራ ኣጋጢምዎ ኣይፈልጥን። ክሳራ ክንብል ከለና ዋጋ ዘይምኽፋል ዘይኮነ፣ ትልሚ ዝሓተለምካዮ ኣብ ዓወት እንተብፂሕካዮ ዋጋ ግድን ከፊልካ እዩ ዝመፅእ። ሕጂ ንሕና ኩሉ ግዜ እንድሕር እዞም ህዝብን መንግስትን ንብሎም ዘለና እዚኦም እንድሕር ኮይንና፣ ኩሉ ግዜ እንታይ ክኸውን ኣለዎ ሕላገትና? ካብ መጀመርታ ክስጋዕ መፈጸምታ ህይወት ዘሎ። ፈጸምቲ እምበር ጀመርቲ ጥራይ ኣይኮነን። ኣቦታትና ጀሚሮሞ፣ ኣባሓጎታትና ጀሚሮሞ፣ ኣያታትና ኸኣ ጀሚሮሞ፣ ስዒቦሞ፣ ንሕና ኸኣ ክንስዕቦ እዩ ዘለና። ኣብዚ ምናልባት ንሕና ብዛዕባ መንግስቲ እንድሕር ክንዛረብ ኮይንና፣ መንግስቲ ኤሪትራ ንበሎ፣ ፍሽለት ዘየጋጥሞ መንግስቲ፣ ኣብ ዝኾነ ትልምታቱ ዘይቅየር ሕላጎት እዩ። እዚ ሕላገት ንሎሚ ደሊናዮ ዘለና ምስጢር እዩ። ምስጢር እንታይ ማለት እዩ? ንኽትገብሮ ዝሓሰብካን ብምስጢር ኢኻ ክትዕቅቦ ዘለካ። ንዝገበርካዮ እውን ብምስጢር ኢኻ ክትዕቅቦ ዘለካ። ምስጢር ሓደ መሰረታዊ ዓወት ናይ ሓንቲ ሃገር እዩ፣ ወይ ናይ ሓደ መንግስቲ እዩ። ኣብ ማሕበራዊ ህይወትና እንተቐይርናዮ እውን ንጥቀመልና እዩ። ምስጢርካ ካባኻ እንተዘይወፅያ ጎይታ እያ፣ ካባኻ እንተወፅያ ግን ጎይታኻ እያ። ስለዚ ንሕና እንታይ ክንገብር ኣለና? ጎይቶት ናይ ምስጢርና ክንከውን ኣለና ማለት እዩ። ምናልባት መንግስትና ሓደ ካብቶም ፍሽለት ዘየጋጥሞ ኣብ ዝኾነ ስርሓቱ እንተሪእና፣ ብምስጢር ስለ ዝዓየሉ፣ ብምስጢር ስለ ዝሕዞ እዩ። ምስጢር ንዝምልከቶ እምበር ንዘይምልከቶ ኣይወፅእን። ምስጢር ክንብል ከለና ድሕነት ሃገር፣ ህላወ ናይ ሓንቲ ሃገር፣ ህላወ ናይ ሓደ ሕብረተሰብ። ካብ ተፈጥሮኦም ኣቦታትና ወይ ካብ ተፈጥሮአን ኣዴታትና ኣብ ሰውራዊ ቃልሶም ብፍላይ ነዚ ኩሉ ዓወት እዚ ደጨበጦም እንድሕር ኮይኑ ብትብዓቶምን ብምስጢሮም ኢና በፂሖሞ ነዚ። ትብዓት ጥራይ እኹል ኣይኮነን ምትኳስ። ምስጢር እቲ ቀዳማይ መሰረታዊ ናይ ዓወት እዩ። ዞባዊ ግንባር እንታይ ከም ዝገብር እቲ ዝመደቦን ዝተለሞን ንዕኡ ጥራይ እዩ ዝምልከት። ንዝኾነ ሃገር ኣይምልከትን። ንዝኾነ ሃገር ኣይምልከትን። ምናልባት ስለምንታይ ነዚ ርእሲ እዚ ልዒለ ኣነ? ኣብዚ ንሪኦ ዘለና መራኸቢ ብዙሃን ዝበዝሕ መንግስትናስ ዘይዛረብ፣ መንግስትናስ ንምንታይ ትም ዝብል፣ መንግስትና እንታይ ይገብር ኣሎ ኣይንፈልጥን ኢና። መንግስትና ናበይ ገፁ ይኸይድ ዘሎ ኣይንፈልጥን ኢና። መንግስትና እንታይ ይሰርሕ ዘሎ ኣይንፈልጥን ኢና። ካብ መዓስ ካብ ከምዚ ኢልና ክንዛረብ፣ ካብ ዝትልም መንግስትና ሓንቲ እያ ሕላጎቱ። ሕላጎቱ ኣይቅይርን እዩ። ሕላጎት እንድሕር ዘይቅይር ኮይኑ፣ ሕጂ ሕላጎት ክንቅይር ከመይ ጌርና ንሕና? ሕላገት ዘይምቕያር ከ ንዓና ክስበና ዶ የኽስረና? ሕላገት ዘይምቕያር ክስበና እዩ። ንስኻ ምስጢር እዩ። ምስጢር ንዝኾነ ስድራ ቤት እንዳዘረኻ ኣይክየድን እዩ። እቲ ኣብ ስራሕ ዘሎ ሰብኣይ ንሰበይቱ ኣይነግራን እዩ፣ ኣይፍቀድን። እታ ኣብ ስራሕ ዘላ ሰበይቲ ንሰብኣይ ኣይትነግሮን እዩ፣ ኣይፍቀድን። ትንፋስ ናይ 6 ሚልዮን ድሕነት ናይ ሓንቲ ሃገር እዩ። ምስ ዝኾነ ይኹን መንግስታት ክዛመድ ዘይክእል መንግስቲ ኣለና። ብምስጢሩን ብጅግንነቱን ግን ኩሉ ግዜ ዘይቅየር ሕላመት ዘለዎ፣ ንክገብሮ ዝደልየ ክሳብ መጨረሽታ ዓወቱ ምስጢር ኣይውፅን እዩ። እንተወፂኡ ፈሽሉ። ዘይነገረና፣ ዘይተዛረበ። ኣነ ምናልባት ኣብዚ ሶሻል ሚድያ ክዳን ቀይረ እንተተዛረብኩ፣ ወይ ከዓ እታ ዝማዕበለት ላፕቶፕ ገዚአ እንተተዛረብኩ፣ ወይ ስማርትፎን ገይረ እንተተዛረብኩ፣ ልዕሊ መንግስተይ ሓላይ ነቲ ሃገር፣ ልዕሊ መንግስተይ ኣፍቃሪ ነቲ ሃገር፣ ልዕሊ መንግስተይ ፈላጥ ልዕሊ እቲ መንግስቲ ክመስል ይኽእል እዩ። ኣብ ሓቅነት ዝተመርኮሰ ግን ኣይኮነን። እዚ ኣብ ምንታይ ዝተመርኮሰ እንተኢልና፣ ኣብ ዓጀውጀው ዝተመርኮሰ። ምስጢር ሃገር ኩሉ ይፈልጦን እዩ። ኣሰራርሓ መንግስቲ ኤርትራ ኸ ዝኾነ ሰብ ኣብ ፅርግያ ኣይፈልጦን እዩ። ከምኡ እንድሕር ክፈልጦ ጀሚሩ፣ እዛ ንሪኣ ዘለና እንዲና ኣለና። ኣይኮነን ተጠንቂፍካስ ከይተጠንቀፍካ ፈስ እንዳፈሰኻ ትኸይድ ዘመን ኮይና ዘለና ኣሎ። ኣነ ሎምን ሓደ ሰብ ደዊለሉ፣ ብዛዕባ ምንታይ ደዊለ፣ ገና ብዛዕባ ፀገሙን ሽግሩን ወይ ዝሰምዐ ሎማዓንትን እዩ ሰብ ዝዛረብ። ኣነ እውን ከምኡ ካባኹም ዝፍለ ሰብ ኣይኮንኩን፣ ናይ ዝደለናዮ ዘመን ስለ ዝኾንኩ። ስለዚ ንዓና ዘይነገረና መንግስቲ ዘይተዛረቦ እንታይ ይገብር ኣሎ፣ እንታይ ይሰርሕ ኣሎ፣ መንግስትና ካብዚ ዝተለሞ ትልምታሲ እንታይ ዕንወት ኣጋጢሞ፣ እንታይ ክሳራ ኣጋጢሞ ወጊድና ክንግምግም ዝግባእ። ህዝባዊ ግንባር ክንብል ከለና ወይ መንግስቲ ኤርትራ ዓወት ድራሩ፣ ዓወት ምስሑ፣ ዓወት ቁርሲ። ሳላ መን እንድሕር ኢልና፣ ሳላ እቲ ዓቃል መንግስቲ፣ ህዝቢ። ዓቃል ህዝቢ ግን እንታይ እዩ? ጠምየ ከለኹ ኣይጠመኹን ዝብል፣ ዓሪቐ ከሎ ኣይዓረቕኩን ዝብል፣ ክሓልፍ እዩ ዝብል፣ ክወግሕ እዩ ዝብል። እዚ እቲ መንግስቲ፣ እዚ ኸኣ እቲ ህዝቢ። እዚ ህዝብን መንግስትን ሓደ ኣካል እዮም ኣብ ኤርትራ። ኣብዚ መራኸቢ ብዙሃን ግን መብዛሕትኡ ግዜ ስለምንታይ ርእስና ፈኺሱ ወይ ፍኹሰት ናይ ርእሲ ዝረአ ዘሎ ወይ ከዓ ሰንከልከል ናይ ኣተሓሳስባ ዝረአ ዘሎ፣ መንግስቲ ዘይተዛረበ ዘይኮነ፣ መንግስቲ ኣይዓየየን ኢልካ ክትሓሙ ይግባእ። መንግስቲ ሲ ኣይዓየየን ኢልካ ክትሓቱ ይግባእ። መንግስቲ ኤርትራ ኣብ ዓለም እቲ እንተሓዝካዮ ዝተሓዝ ዝጭበጥ ታሪክ ሰሪሑ። ነዚ ታሪክ እዚ ሓንቲ መዓልቲ ተነየተ ተጋዳላይ ሰሚዕኩም ትፈልጡ? ኣብቲ መንግስቲ እየ ዝብል ዘለኹ፣ ግደፍዎ። ካብኡ ምስ ወፀ ተኩሰ ቀቲለ ዝብል ክንሰምዕ ንኽእል ኢና፣ ግደፍዎ እሱ። ኣብቲ ኣካል መንግስቲ ዘሎ፣ ኣብቲ ፅፍሒ ጅግንነት ዘሎ፣ ኣብቲ ፅፍሒ ሓላፍነት ናይቲ ሃገር ተሰካሚ ዘሎ፣ ገይረ፣ ተኩሰ፣ ቀቲለ፣ ሓሪደ፣ ከምዚ ገይረ፣ ከምዚ ክገብረልኩም እየ ኢሉ ክማፃባዕ ሰሚዕና ንፈልጥ? ካብ ምጅማር ሰውራ ኤርትራ ደሓን ንበሎ፣ 1961 ጥራሕ ንበል። ካብኡ ንኸይድ ቅድሚኡ ዘሎ ግደፍዎ፣ ደሓን ንግደፎ። መታን ጥርኑፍ ክኾነልና፣ መታን እርኑብ ክኾነልና ንዛረቦ ጥሙር ሓሳብ ክኸውን ኣለዎ። ጥሙር ሓሳብ እንተኾይኑ ንሓንጎልና መግቢ ስለ ዝኾነ። ንኹሉ ዝገብሮ ኩሉ ህዝቢ ክፈልጦ ኣለዎ ዝበሃል ኣበሃህላ ቁንቁኛ ናይ ፌስቡክ ወይ ከዓ ቁንቁኛ ናይ ማስ ሚድያ እዩ። ምናልባት ኣብ ኢትዮጵያ ንርኢ 30 ሚድያ ኣሎ ንበል፣ ኣብ ትግራይ ጥራይ 30 ሚድያ ኣሎ። እዚ ሚድያ እዚ ናይ መን እዩ? ዋና ዘይብሉ ሚድያ፣ ምቁፅፃር ዘይብሉ ሚድያ። ዋላ እንተለዎ ኸ ብዙሕ እንተተዛረብካስ ብዙሕ ዝሰራሕኻ ኮይኑ ዝመስሎ ሓደ ሰነፍ ሰብ፣ ሓደ ሰነፍ ሰብ እዩ። ሕጂ ኣብ ኢትዮጵያ እንድሕር ርኢና፣ ናይ ኢትዮጵያ ድሓር እንታይ እዮም ነቕዖም ኣብኡ ክገድፎ፣ ግን እዚኣ ሓዝዋ። ኣብ ኢትዮጵያ እንታይ ይመስሉ፣ ንሕና እንታይ ንመስል? ቅድም ናትና ግን ክንዛረብ፣ ድሓር ናብኦም ክንሰግር። ኣብ ኤርትራ ሓንቲ ሚድያ ኣላ። እሳ ኸዓ ኤሪ ቲቪ ትበሃል፣ ወይ ከዓ ድምፂ ሓፋሽ ናይ ሬድዮ ኸዓ ኣላ። ነታ ሃገር ክዝረብ ዝግብኦ ዓቕማ ተበርክት እያ። ክዝረብ ዘይግብኦ ግን ክትዛረብ ኣይፍቀዳን። ስለምንታይ እንድሕር ኢልና፣ መድሕን ናይ ሃገር ስለ ዝኾነ። መድሕን ናይ ሃገር እንድሕር ኮይና ሓንቲ ሚድያ፣ ኣብ ኤርትራ ጥራይ ግን ስኩሪቲ ከይመስለኩም። ኣብ ዝኾነ ዓለም ናይ ውሽጦም ኣቃሊሖም ይዛረቡ እዮም ዝብለኒ ሰብ እንተሎ ማይክ ክቦ ክእል። ኣብዛ ንነብረላ ዘለና ምዕብልቲ ዓለም ንብላ ዘለና ምስጢሮም ደገ ኣይወፅእ። ምስጢሮም ዝፈልጥ ዝኾነ ይኹን ኣይኮነን ዶ ብመልሓስ ዋላ ብቴክኖሎጂ ዘይተኣደኒ ሚልዮናት ዶላራት ከፊሎም እዮም ብኣይቲ ክሕልዎ ዝሓድሩ። ምስጢሮም ከይወፅእ፣ ምስጢሮም ከይወፅእ፣ ዶኩሜንታቶም ከይወፅእ ለይትን ቀትርን ሚልዮናት ዶላራት ከፊሎም ክሕልዎ ሓድሩ። ኣብተን ዓያሾ ሃገራት ግን ምስጢር ዘይብለን ክነብራ ደልዩ። ምስጢረን ጽርግያ ጽርግያ እንዳተነግፈ ክኸይድ ደልዩ። ከምዚ ፍላስፋ ወዲ ኤፍሬም ዝበሎ፣ ሓደ ዝሩግ ዝኾነ ሃገር ምስጢሩ ዘይዕቀብ እንተኾይኑ እዩ። ከም በዓል ኣብ ኣሜሪካ ሲ 30 ዓመት ምስጢር ናይቲ ሃገር ክዕቀብ ኣሎ፣ ቅድሚኡ ዘውፅኦ ይሕበስ እዩ። ሰውራ ኤርትራ ናብዛ ዓወት እዚ ከብፅሓ ቀዳማይ ዝሓገዘና እንተይሉ ምስጢርና እዩ። ምስጢር ክንዕቅብ ዘይድለየሉ ዘሎ ምኽንያት ግን ፀላእትና ስለ ዝኾነ እዩ። ኣብ ዓዶም ምስጢር የድሊ፣ ኣብ ዓድና ግን ምስጢር ኣየድልን። ሕብረተሰብ ናትና ኸ ምስጢር ናይ መንግስቲ ክፈልጥ ለይትን ቀትርን ኣብ ሶሻል ሚድያ ፅቡቅ ክዳን ተኸዲንካ፣ ፅቡቅ ቁኖ ተቆኒንካ፣ ወይ ከ ከምዚ ናይ ሄኖክ ኮፍ ኢልካ ብድሕሪት ገዛኻ ልቺ ወሊዕካ ምስጢር ናይ መንግስቲ ክፈልጥ እዩ። ምስጢር መንግስቲ ትንፋስ ናይቲ ሃገር ናይትን ህዝቢ ዘይልማዱ ስለ ዝኾነ ኸዓ ካልእ ዕላማት ክቕይር ኣይክእልን። ዕላማትና ምስጢር እዩ። ዕላማትና ፅንዓት እዩ። ፅንዓትናን ምስጢርናን ንዝኾነ ሃገር ኣይንሸይጥን ኢና። እቲ ፅንዓት ዝሕራይ ምስ ወሰድዎ መፍቀድና፣ ምስጢር ግን ኣይንህብን ኢና። ምስጢር ዘሕለፈ ኣብ ሓንቲ ሃገር ብህይወት ይሕተት። ሃገር ምሻጥ ማለት መሬት ቆሪፅካ ምሻጥ ኣይኮነን። ምስጢር ናይቲ ሃገር እንድሕር ሕሊፍካዮ ሃገር ሸይጥካያ ኣለኻ። ንህዝብኻ እውን ኣብ ዓደጋ ሞትን ህልቂትን እቲኻ ኣለኻ። ንኣብነት እዞም ተቃወምቲ ናይ በዓል ሊብያ እንተሪእኹሞም ምስጢር ናይቲ ሃገር እዮም ሕሊፎም ሂቦሞ። እታ ሃገር ሸይጦማ፣ ኣሜሪካ ትወስደላ፣ ካናዳ ትወስደላ፣ ጀርመን ትወስደላ፣ ኢታሊ ትወስደላ፣ ፀጋታት ናይቲ ሃገር ይወስደሎ። ህዝቢ ሊብያ ኸ ልዕሊ 2 ሚልዮን ህዝቢ ሃሊኹ ኣሎ። መን ይሸይጥዋ ነዛ ሃገር እዚኣ? መሬት ዘይኮኑ ምስጢር ናይቲ ሃገር እዮም ሸይጦም። እዚኦም ምስጢር ዝሸጡ እንድሕር ብሕጊ ተታሒዞም፣ ንኣብነት ጉጅለ 15 ተኢልና ምስጢር ሃገር እዮም ሸይጦም። ባዕላ ወያነ ዝተዛረበቶ ደው ኢላ ምስጢር ናይቲ ሃገር እንድሕር ወፂኦም ክሕበሱ ኣለዎም። ልክዕ ከምዛ ኣሜሪካ ትገብራ ዝበለ ወዲ ኤፍሬም ዝተዛረበ ምስጢር ሃገር ዘሕለፈ ክሕበስ ኣለዎ። እንተምልእኳ ክትእሰር ኣለካ። ምስጢር ሃገር ንዝምልከቶ ጥራሕ ደኣ እምበር ሎሚ ጀነራል ዘይተዛረበ፣ ሎሚ ፕሬዚደንት ዘይተዛረበ፣ ሎሚ ሚኒስትር ምክልኻል ዘይተዛረበ ኢልካ ዘረባ ኣሎ። ኣበይ ናይ ዓለም ኢና ኸርኢና? ምናልባት ኣብ በዓል ኣሜሪካ ዝጥቀምሉ ሓደ ፕሬዚደንት ኢሉ ብላዕሊ ትርእይዎ፣ እሱ ድልየቱ ክዛረብ ይኽእል እዩ። ሌፍ ሌፍ ይበል። ነታ ሃገር መን እዩ ዝመርሓ ግን ካልእ እዩ ዝመርሓ። ሃገራዊ ድሕነት ናይቲ ሃገር እዩ ዝመርሓ። ሃገራዊ ድሕነት ናይቲ ሃገር ከዓ ምስጢር ካብቲ ሃገር ኣይወፅን። ንሶም ዝዛረብዎ ላዕሊ ላዕሊ ናይ ሳምቦኦም ናይ ኩሊቶም ዝዛረቡ፣ ናይ ልቦም ግን ኣይዛረቡን እዮም። ናይ ልብና ጓሕጉሕኹም ኣውፂኹም ዝብል ሕብረተሰብ እንድሕር መፂኡ ግን ዝሩግ ሕብረተሰብ እዩ። ሕጂ ሶሻል ሚድያ ዝበዝሕ ግዜ እዚ መንግስቲ እዚ ናበይ ዝወስደና ዘሎ፣ እንታይ እዩ ዝገብር ዘሎ፣ ናበይ ገፅና ኢና ንኸይድ፣ ኩላህና ከምኡ ኢና ንብል። ሓቀይ ንሕና ዝሩጋት ኢና። ሃገር ክበሃል ከሎ ሃገር መቆሚ ናታ ኣለዋ፣ መንበሪ ናታ፣ እቲ ህይወት ትንፋስ ናታ ምስጢር እዩ። ነዚ እንድሕር ንኣምን ኮይንና ህዝባዊ ግንባር ካብ መዓዝ ዳ እዩ ነዚ ታሪክ ዝሰርሖ? ፈንቅል ተሰሪሑ ንፈንቅል ክዛረበሉ ክጀሃረሉ ዝሰምዐ ተጋዳላይ ሰሚዕኩም ትፈልጡ? ወይ መንግስቲ? እዚ ትማሊ ቀዳማይ ካልኣይ ወራር ሳልሳይ ንዕኡ ክጀሃረሉ ዝሰማዕኩም መንግስቲ ሓላፊ ኣሎ? ክጀሃረሉ ክንየተሉ፣ ተቐተልና፣ ተሓረድናዮም፣ ተበንቆርናዮም፣ ክንድዚ ሚልዮናት ተጥፋእናዮም፣ ንሕና እኮ ጀጋኑ ኢና፣ ንሕና እኮ ገለ ጸላእትና ይምጾ ክነርእዮም ኢና ክፍክር ሰሚዕኩም ትፈልጡ? ዝኾነ ይኹን ጥይት ካባና ቀዳመይቲ ጥይት ታሕ ኣይትብልን እዩ መንግስትና። ንዝኾነ ይኹን ንልእላውነትና ክንዕቅብ ግን መሰልና እዩ። እዚ እቲ መንግስቲ ናትና። ንሓያላን ደርዕን፣ ንሓያላን ዝስዕር ብምንታይ? ብምስጢሩ። ሃገራት ምንታይ ዓንዋ? ምስጢር ብምሻጥ እየን ዝዓንዋ። ሃገራት ምንታይ ይቆማ? ምስጢረን ብምዕቃብ እየን ዝነብራ። እንኮ ንዓለም መፍትሒ ስኢናትሉ ዘላ ምስጢር ህዝባዊ ግንባር ምፍላጥ ስኢናቶ። ምስጢር መንግስቲ ኤርትራ ምፍላጥ ስለ ዝሰኣነት። ምስጢር ምዕቃቡ መንግስትና ንዓና ክሕብነናን ክሕጉሰና እንዳዩ ዝግባእ እምበር፣ ምስጢር ዘይተዛረበ፣ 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 ዘይተዛረበ እዚ መንግስቲ ዘይቲ ናበይ ገጹ እዩ ዝኸይድ ዘሎ? ናበይ ገጸ ኸይድ ኣለኹ? እንታይ ይብል ኣለኹ? ብዛዕባ ምንታይ ይዛረብ ኣለኹ? ነፍሲ ወከፍ ኤርትራዊ ቅድም ከስተብህለሉ ዘለዎ እዩ። ካባይ ጅምር። ክነስተውዕለሉን ክነስተብህለሉን ዘለና ቅድም ኣነ እንታይ ይብል ኣለኹ? ብዛዕባ ምንታይ ክዛረብ ኣለኹ? ሃገር ኣብ ፌስቡክ የለን። መንግስቲ ኣብ ፌስቡክ የለን። ንፈልጦ ዘለና። ኣህዛብ ግን ኣለና። ኣህዛብ ብዛዕባ ኣህዛብ ኮሚኒቲ ናትና ምድልዳል፣ ንቕሓት ናትና ክብ ምባል፣ ሕድሕድ ምክብባር፣ ሕድሕድ ምፍቃር፣ እዚ ስራሕና እዩ፣ መራኸቢና እዩ። ጉዳይ ሃገር ክንብል ከለና ግን ጉዳይ ሃገር ቀሊል ኣይኮነን። ምስጢር ዘይተዛረበ ወይ ከዓ መንግስቲ ናበይ ንኸይድ ኣለና እንድሕር ንመን ክነግር? ንዓይ? ንዓኹም? እሞ የላን እታ ሃገር። ኣይግበርን እዩ። ህዝባዊ ግንባር ከዓ ይገብር እምበር ኣይዛረብን እዩ። ካብ ቀደም ዝነበረ ባህሪኡ፣ ባህሪኡ ኣይቅይርን እዩ። ቀደም ዝነበረ ዕላመቱ ንሱ እዩ። ወይ ሕላገቱ ኣይቅይሮን እዩ ከዓ ሕጂ። ብምስጢር ኣዴታትና ማህፀነን ደብዳቤ የመሓላልፋ ነይረን። ኣብዞም ፌስቡክ ዘለና ብማህፀን ስትረፍ ኣብ ጁባኻ ሒዝካ ከይድ ዝኸይድ ኣብ መገዲ እንዳንበባ ከይዱ። ኣብ መገዲ ከዓ ቴሌፎን ደዊሉ እንዳነገረላ ከይዱ። እዚኣ ድያ ምሒዘ? ነዚኣ ድያ ትድለ ዘላ? ኣብ ቁኖ እትየን ክዳ ነይረን ኣዴታትና ነታ ምስጢር። ሎሚ ኣብ ቁኖ ስትረፍሲ ኣብ ቦርተፍላ ሒዛቶ ከማን ሎሚ ሓንቲ ክስቶ ኣምባሳደር ክስቶ ሂብኒ ኣሎ፣ ክስቶ ከምዚ ሂብኒ ኣሎ፣ ወይ ከዓ ኣብዚ ዘሎ ሚሊ ሂባትኒ ኣላ ተባሂሉ ምስ ተኸደ። እዚኣ ድያ ትድለ ዘላ? እቲ መንግስትስ ምሳና ኣብዚ ደረጃ እዚ ክነውርዶ ደሊና? መንግስቲ እኮ ትንፋስ ናይቲ ሃገር እዩ። መንግስቲ እኮ ድሕነት ናይቲ ሃገር እዩ። ድሕነት ናይቲ ሃገር ናበይ ይኸይድ ኣላ እንድሕር ዝፈልጥ ኮይኑ ብዙሕ ተዛሪቡ እንታይ ሰሪሑ እንተንብል ግን ዝሰርሖ እንተንፈልጥ መንግስትና ካብ ብዙሕ ምዝራብ ካብ ብዙሕ ምልፍላፍ ኣብ ስራሕ እዩ ሓይሉ። ብርግፅ ህዝባዊ ግንባር ብህዝባዊ ግንባር ዓለም ሙሉእ እንዳተዛረበ ዳውን ዳውን ዲክታተር እንዳተባሃለ ቀታሊ ዶ ሓራዲ ዶ እንዳተባሃለ እዚ ኩሉ እንዳተዘረበ ህዝባዊ ግንባር ደቂሱ ይፈልጥን መሊሱሎም ግን ኣይፈልጥን ኢና። ከምዚ ክቡር ፕረዚደንት ሃገር ኤርትራ ዝበሎ ምስ ክንደይ ድሃውተተ ክንህውትት ግዜና ኣይነሕልፍን ኢና ኢልዎ። ንሕና ኣብ ስራሕ ኢና ዘለና ሓቁ። ኣብ ስራሕ ዘሎ መንግስቲ ከዓ ኣብ ሜድያ መፂኡ ዘይተዛረበ ትብል ተዛሪቦ ከ እንታይ ኢና ክንረክብ? ንጠራጠር ዲና? ብስርሖም ስለምንታይ ዘይንተኣማመን? እምነት ናይ መንግስቲ ብስርሑ ኢኻ ትኣምን። መንግስቲ ኤርትራ ስለምንታይ እዩ ዘይሰዓር? መንግስቲ ኤርትራ ስለምንታይ ዘይንብርከኽ ብምዕራባውያን? መንግስቲ ኤርትራ ስለምንታይ ነዚ ኩሉ ወራራት ካብ ቀዳማይ ወራራት ሒዝካ ስጋብ እዚ ትማሊ ትማሊ ሁማን ትራፊክን እገዳ ከመይ ገይሩ ስዒርዎ? ከመይ ገይሩ ይበንጢስዎ? ነቲ እምባገነን ሓይሊ ዝነበረ ልክዕ ከም ሃይለ ስላሴን መንግስቱ ሃይለ ማርያምን ዝግምገም ዝነበረ ሓይሊ ጭፍራ ወያነ ከመይ ገይሩ ኣብ ማለሊት ኣብ መቐለ ኣስፊርዎ? እናተዛረበ እናፈከረ ኣብ ማስ ሜድያ መፂኡ ከም ናይ በዓል ገብረ ኣስራት ዝብልዎ ከም ናይ በዓል ፃድቃን ዶ ዋላ ጨርቆስ ዶ ዝብልዎ መፂኡ እናተዛረበ ከምኡ እናገበረ ድዩ ሰሪሕዎ? ታሪክና እኮ እዩ መቐለ ኮፍ ኢላ ዘላ ትግራይ። ታሪክ ኤርትራ እኮ ታሪክ መንግስትና ኸ እናተዛረበ ድዩ ሰሪሕዎ እዩ ግንተት። ስለዚ እንታይ ርግእ ንበል። ስለዚ እንታይ ነስተውዕል። ቅድሚ ሓደ ነገር ምዝራብናስ ክልተ ግዜ ንሕሰብ። ብዛዕባ ምንታይ ኢና ንዛረብ ዘለና? ብዛዕባ ምንታይ ኢና ኸ ዝርእስቲ ልዒልና ዘለና እንተኢልና ብዛዕባ መንግስቲ እንተኢልካ መንግስቲ ኣብ ፌስቡክ ኣይወርድን መንግስቲ። ከም ሃገራውያን ዘለና ማሕበራዊ ህይወትና ክንዘራረበሉ እዚ ተፈጥራዊ ባህሪ እዩ። ማሕበራዊ ህይወት ማለት እንታይ? ኩሉ ግዜ ድልድል መራኸቢ ክንራኸበሉ ኸ ኢና መራኸቢ ብዙሃን ተባሂሉ ዝፅዋዕ ዘሎ። ኮሚኒቲና፣ ሃይማኖትና፣ ፖለቲካ ናትና ዝኾነ ይኹን ኣብ ሃገርና ስጥም ከብለና ዝኽእል መራኸቢ ክንጥቀመሉ ንኽእል ኢና። መራኸቢ ብዙሃን ካብኡ ሓለፈ ተረፈ ግን ዘይተዛረበ፣ ዘይሰዓስዐ፣ ዘይበለ፣ ዘይበለ፣ እዚ ኣይበሃልን እዩ። ክንጽበዮ እውን ንሕና ዘሕፍር ነገር እዩ። ምኽንያቱ ኣብ ታሪኽ ህዝባዊ ግንባር ተቓሊሶም ፍሽለት ኣጋጢምዎም ኣይፈልጥን። ሰሪሖም ተነይቶም ኣይፈልጡን እዮም፣ ወይ ክንየቱ እውን ርኢናዮም ኣይንፈልጥን ኢና። ተዓዊቶም እውን ብዙሕ ከዓ ክጀሃሩ ሰሚዕናዮም ኣይንፈልጥን፣ ወይ ክዛረቡ ሰሚዕናዮም ኣይንፈልጥን። ካብ ዘረባ ከዓ ተግባር ዝኣምን መንግስቲ ይደልን። እዚ እንዲ ሓቀይቲ መንግስቲ። ተግባር እንታይ ይገብር ኣሎ ብኤርትራ? እዛ ኤርትራ እዚኣ ብእግራን ብኢዳን ተኣጊዳ ነይራ። ተኣጊዱ ከሎ ከማን ትም ኣይበለን መንግስቲ። ህንፃታት ደው ኢሉ ንምንታይ ዝብል ሰብ ይህሉ ኸውን። ሃገር ትሃሉ ዶ ኣይትሃሉ፣ ትቐኒ ዶ ኣይትቐኒ ዝበሃለሉ ብዛዕባ ገዛ ምስራሕ መንግስቲ፣ ሓያል መንግስቲ እንድሕር ኮይኑ የለን። ህላወ ናይ ሃገር ግን ሓንቲ ማሕበራዊ ፍትሒ ዝነገሰ ሃገር ከንግስ ኣሎ። ማሕበራዊ ፍትሒ ክንብል ከለና ምናልባት ኣብ ገለገለ ትሰምዖም ሰባት እንታይ ክገብረልና እዩ ዲጋ ግማል ደየን ክሰትዮ ዝብላ ኣሎ። ህይወት ማይ እንድሕር ነዛ ሃገር እዚኣ ውሕስነት ገይርላስ እንታይ ዓብሰልና እዩ እዚ ማይ እዚ ትብላ ኣሎ። ማይ ዘይብላ ትሓድር ገዛ ኣሎ። ኣይኮነን ንገዛ ኣካላት ናትና 70 ካብ 100 ብማይ ዝቆመ እዩ። 70 ካብ 100 ኣካላትና ብማይ ዝቆመ እዩ። ኣይኮነን ዶ ብገዛኻ። ኣብ ሓንቲ ሃገር ማይ ምህላው ከዓ እንታይ ክዓብሰልና ዝብሉ ሰባት ኣለዉ። ከምዚ ሓደ ጽጉብሲ ኣብ ጥሙይ እንታይ ርኢኻዮሲ ኣብ ጥሙይ ከብዲ የብሉን ጽጉብ። ጸጊቡ ከሎ ሰብ ሓደ ጠምዩ እንድሕር ዝኾነ ምግቢ ክበልዕ ከሎ ትጊዕ ይብሎ። ሕጂ እንታይ ኣብ ከብዲ ጽጉብ የለን ጥሜት። ኣብ ከብዲ ርውይ ከዓ ጽምኢ የለን። መንግስቲ ንዚ ኩሉ ተኣሚኑ ከሎ እዚ ኩሉ ዲጋታትና ተሰሪሑ ዘሎ። ሕብረተሰብና ኣሴኒ ማይ ጽማእኹ ክበሃል ከሎ ማይ ጽሚት እዩ። ህዝብና ሓሪምዎ ብኣግነት ተደርብዩ። ህዝብና መሪር ካብቲ ዝመረረ ሕልፍ ነይሩ። 20 ኪሎ ሜተር ተጓዒዙ ማይ ዘይብለን መጻ ኣዴታትና ብዝባነን ንዕኡ ከይደን ለይቲ ተሲአን ንዕኡ ከምጻ ከለዋ ለይትን ቀትርን። ኣደ ክትሓርስ ከይዳ መራኸቢ ጽርግያ ዝበሃል የለን፣ መኪና የለን፣ ኣብ መንገዲ ትመውት። ቤት ትምህርቲ ክንመሃር ንገዛ ርእስና ስጋብ 92 93 ክንደይ ኪሎ ሜተር ተጓዒዝና። ኣብ ሓደ ቤት ትምህርቲ ልዕሊ 150 ንምሃረሉ ሰዓት ነይሩ። ኣብ ሓደ ክላስ እየ ዝብል ዘለኹ። 80 90። ማሕበራዊ ፍትሒ እዚ ከመይ ኣሎ? ይጎድል ኣሎ ዶ? ሓደ መምህር ክንደይ ክላስ ምህር ነይሩ? ብደረጃታት ነዚ ሃገር እዚኣ ክንሪኦ ከለና ኣብዚ መዐቀኒ እዚ ማሕበራዊ ፍትሕታት እዩ ክንዕቅኖ ኣለና። ኣደ ዕሸል ወይ ሕማም ብኸመይ ይጎድል ኣሎ ዶ ኣብቲ ሃገር? ህዝብና ረክብ ኣሎ ዶ ናይ ጥዕና? ሚኒስትሪ ጥዕና ከመይ ኣሎ ኣብቲ ሃገር? ኣብ ከምዚ ከዓ ንሕና ክንኣምነሉ ዝግባኣና መንግስትና ኣብ መጓዓዚ ኣብዚ ኩሉ እዚ ማሕበራዊ ፍትሒ ክንነግሰሉ ዝኽእል መንግስትና ክሳብ ሕጂ ተኣጊዱ ከሎ ከማን ብእግሪ ብኢዱ ሃገር ሃንፅ ጸኒሑ። ኣብ ዓለም ተራእዩ ይፈልጥ ሃገር ተሃኒፅ ተኣጊዳ ከላ ከምኡ ጌራ ትምዕብል ሃገር ሰሚዕና እውን ኣይንፈልጥን ኢና። እሞ ኣፍራይ ዜጋ ተማሒቑ እንዳወፀ እሞ ነዛ ጽርግያ እዚኣ ሎማዓንቲ ተጀሚራ እተን ዶዘር ኣብኡ ገዲፎመን እንዳኸዱ መንእሰያት ሰንከልከል ኢሉ ይፈልጥኒ። ኦም ሓጀር ብቕጥራ ንልበጥ ኣሎ። ኣነ ዝዝከረኒ ኦም ሓጀር ንኦም ሓጀር ቅድሚ 3 4 ዓመት ብምሉኡ ሃገር ባጀት ሰሊዑ ብምሉኡ ኣብቲ ዋላኻ ብምሉኡ እንዳተሰርሐ ኩሎም ገዲፎም ከይዶም። ኩሎም እቶም ዶዘራት ሒዞም ዝነበሩ ኢንጂነር ከይተረፉ ሃዲሞም ከይዶም። ኩሉ እቲ ዝነበረ ቅጥራን ብምሉኡ እንታይ ኮይኑ መኺኹ ተሪፉ። ኢዱ ግን ኣይሃበን መንግስቲ። ዳግማይ ሕጂ ኸ ይሃንጸሉ። ነዚ ተጻዊሩ ዝሓልፍ መንግስቲ ኣለና። ከምዚ ኣጋጢመኒ ኢሉ ቀልባዕ ዘይብል መንግስቲ ደኒኑ ዘይፈልጥ። ንሽግር ይኹን ንራህዋ ኩሉ ግዜ ንራህዋ ዘይተዛረበ ንሽግር ዘይተዛረበ ሽግር ክዕለካ ሰብ ኣይትፈቱን ኢኻ። መንግስትና ሽግር እንተዘዕልል ግደፈና ኢኻ ክትብሉ። ራህዋ ዘይተዛረበ ግን ኣይበሃልን። ኣብ ራህዋ ይኹን ኣብ ሽግር መንግስትና ብዓቕልን ብትዕግስትን ብምስጢር እዩ ዝሕዞ ኩሉ። ነዚ ዝገብር መንግስቲ ንሕና ኩሉ ግዜ ካብ ብዙሕ ምዝራብ ኣብ ተግባር፣ ኣብ ተግባር እንታይ ይገብር ኣሎ እቲ ሃገር ከዓ ንርኢ ኣለና። ሰሪሖም እንድሕር ዘይነቱ ተዓዊቶም እንድሕር ዘይጀሃሩ እንተኮይኖም ኣቦታትና ሕጂ ከ እንታይ ደኣ እዮም ክቕየሩ ንደልዮም ዘለና? ዕላመቶም እዚ እዩ። ሕላገቶም ከዓ እዚ ስለ ዝኾነ ሕላገት መንግስቲ ኤርትራ ሕጂ ቦሸሽ ቦሸሽ እንዳልካ ካርዲ እቲኻ ናይ ሓሶት ከም ዝደለናዮ ናይ 21 ክፍለ ዘመን ፉፍ ፉፍ እንዳበለ ክኸይድ ዝድለየሉ ዘሎ ምኽንያት እንታይ እዩ? ኣነ ስለ ዝተጸለሉስ ከማይ ተጸለል ብሎ ንመንግስተይ? ኣነ ስለ ዝዓበትኩስ ከማይ ሃተውተው በል ክብሎ ኣይከኣልን እዩ። ሕላገቱ ክቕየር ኣይክእልን እዩ መንግስቲ። መንግስቲ ስትረፍ ህዝቢ እውን ክቕየር ኣይክእልን። ስለዚ ንሕና ኣብዚ ሶሻል ሚድያ መንግስቲ ዘይተዛረበ፣ መንግስቲ ዘይሰርሐ፣ መንግስቲ ዘይበለ ትማሊ ዝገበርዎ ታሪኽ ክዛረብዎ ንሓደ ኣገዳሲ ኢልካ ተዛሪብካዮ ክላኺካ ኣነ ደኣ ጠርቋሽ ከይድ ክስቶ ኣለካ እዩ ዝሰደካ። እዚ ባህሎም እዩ። ሃብታም ባህልኻ እዩ። ነዚ ባህሊ እዚ ገዲፎም ካልእ ባህሊ ክሕዙ፣ ባህሊ ናይ 21 ክፍለ ዘመን ክህውትቱ ዝረኣይዎም ዓለም እንድሕር ሪኢኻስ ምስኦም ክንህውትት። ሓደ ግዜ፣ ክልተ ግዜ፣ ሰለስተ ግዜ ከምዚ ዘይበለ ኢልና እንድሕር ንዛረብ ኮይና ነብስና ንፈትሽ። መንግስትና ካብ ተፈጥሮኡ ኣብ ዕዮን ኣብ ስራሕን ወፊሩ ከሲሩ ይፈልጥ ዶ እንተኢልና ግን ኩሉ ግዜ ምስሑን ድራሩን ዓወት እዩ። እዚ ኸኣ እዩ እቲ ሓቂ ዝበሃል። እዚ ኸኣ እዩ እቲ ምስጢር ናይቲ ሃገር ዓለም ክትፈልጦ ዘይከኣለ። ኩሉ ንዘጋጥሞ ወይ ኩሉ ንብድሆታት ናቱ ብምስጢር ስለ ዝሓዞ ጎይታ ዓወት ኮይኑ ይነብር ኣሎ። ምስጢሩ ካብኡ እንተዝወፅኸ እታ ምስጢሩ ጎይትኡ ምኾነት ነይራ። ስለዚ ምስጢር ጎይትኡ ህዝብን መንግስትን ኤርትራ እዩ። ኣብዚ መራኸቢ ብዙሃን ዘለና ግን ንሕና እንታይ ንገብር ኣለና? ደይተዛረበ፣ ደይበለ፣ ደይበለ፣ ደይባህርና፣ ደይሕላገትና። ሕላጎትኻ ኣይኮነን መንግስትና። ኣርማ ናቱ ኣይኮነን ሓሶት ፉፍ ምባል ኣብ ሚድያ። እታ ኤሪ ቲቪ እንታይ ትሰርሕ ኣላ? ኤሪ ቲቪ እንታይ ትብል ኣላ? እንታይ ኢኻ ደሊኻ ንስኻ ቅድም? ክትህውትት ደሊኻ? መራኸቢ ብዙሃን 70 ካብ ሚእቲ ናይ ጓሓፍ። ኣብ 70 ካብ ሚእቲ ጓሓፍ ደሊኻ ሓንቲ ኮፍ ኢላ፣ ሓንቲ ኮፍ ኢሉ ክልፍልፍ፣ ክትልፍልፍ፣ ከም ዘሎ፣ ከም ዘሎ፣ ሰብ እናተባእሰ፣ ሰብ እናተሓርደ ቪድዮ ዝቕዳሓሉ ዘመን ኮይና በፂሕና ዘለና። ኣብ ክንዲ ነቲ ዝቕተል ዘሎ ምግልጋል፣ ነቲ ዝቕተል ዘሎ እናተቐትለ ቪድዮ ጌርካ ትቐድሖ። እዚኣ ድያ እታ ዘመን ዘለና? እዚ ድዩ ቴክኖሎጂ ዝበሃል? ነዚ ድዩ ተደልዩ ዘሎ እቲ ምዕባለታት? ምዕባለ ከምኡ እዩ። ካብ ስማርት ቴሌፎን ምሓዝ ስማርት ሓንጎል እዩ። ካብ ኩሉኻ ነፍሲ ወከፍ ሕላገቱ ክፈልጥ ኣለዎ። ሕላገቱ ዘይቅየር እንተሎ፣ ዘይቅየር ሕላገቱ መንግስቲ ኤርትራ፣ ህዝቢ ኤርትራ። ሕላገትና ክንቅይር ኣብ ፌስቡክ ግን ኣይንፈትን። ዓወት ዝልማዱ ህዝብን መንግስትን ኣሎ። ንዓወት ግን ብዘረባን ብሌፍሌፍን ዝመጽእ ስለ ዘየለ፣ ነቶም ዝዕወቱ ዘለዉ ንሕና ኣብዚ መጺና ኸኣ ካልኦት ክንኮነሎም ከኣ ኣይንፈትን። ህዝብና ምንታይ ነይሩ እንድሕር ኢልና፣ ብሰንኪ መንነቱ ኣብ ዓዘቕቲ ድኽነት ተሸሚሙ፣ ኣብ ኣግነት ኣሎ ስጋብ ሕጂ ደይወፀ ህዝብና። መሪሕነት ህዝባዊ ግንባር ገና ንከተማታት ኣይኣተወን። ካብ ቃሩራ ጀሚሩ ስጋብ ኣቑርደት ከማን ኣይበፅሐን ኣሎ። ምኽንያቱ እዚ ዝነበረ ህዝቢ ብሰንኪ መንነቱን ሃይማኖቱን ስጋብ ሕጂ ብኣግነት ተገርቢዱ ኣሎ። ነዛ ሃገር እዚኣ ዋጋ ዝኸፈለት ኤርትራዊት ኣብ ቃሩራ ዘላ መሰላን ጉባኣን ክትረክብ ኣለዋ እዩ ዘሎ። እሱ ኸኣ ስለ ዝኾነ ዓየሉ ክዳኑ ብዕርቁ ከብዱ ብጥሙዩ ተጋዳላይ ህዝባዊ ግንባር መን እዩ ኢልኩም ቅድም ንሕተት። ኣብ ዕዮ እምበር ኣብ ምልፍላፍ የለን፣ ኣብ ምዝራብ ከኣ የለን። ንምንታይ መልሲ ደይሃበ? ሕልፍ ሕልፍ ኢቱስ ኣብዚ ፌስቡክ ሲ ናብ ፕረዚደንት ኢሳያስ ኣፈወርቂ ከምዚ ከምዚ ክትገብር ኣለካ ሓደ ኣእምሮኡ ዝሰሓተ ሰብ ኣብዚ ፌስቡክ ዝፅሕፈሉ። ፕረዚደንት ኢሳያስ ኣፈወርቅስ ናይ ሓደ ዕቡድ ከምዚ ከማይሲ ኣብ ፌስቡክ ክርኢ ኣሎ። ሓደ ኣምባሳደር ፅሒፍካሲ ኣምባሳደር ክስቶ ነዚ ክትሪኦ ኣለካ። ዳሃውተተ ሰብ እዩ ከምኡ ገይሩ ዝፅሕፍ። ንስኻ ግዜ ረኺብካ ስለ ዝሃውተትካ ፌስቡክ ህውቱት መንግስቲ ኣለካስ ናትካ ክሰምዕ ናትካ ከንብብ ኣይትሓስብን ዲኻ ኸ? ኣይትሓስብን ዲኺ ኸ? ኣይሓስብን ዲኸ? ሕቶ ናይ ነፍሲ ወከፍ ኤርትራዊ። ምልክት ጽላለ እዩ ግን እዚ። ምልክት ዕብዳን፣ ምልክት ሃለውለው። እዚ መራኸቢ ብዙሃን ንገለገለ ስንክፍ ዝበለ ኣእምሮኦም የጸልል ስለ ዝኾነ ክንጥንቀቐሉ ይግባኣና። 70 ካብ ሚእቲ መራኸቢ ብዙሃን ናይ ዓጀውጀው እዩ። 30 ካብ ሚእቲ እንተተጠቒምናሉ ኸኣ ንኹሉ ብኣካል ካብ ንፈላለ በዚ ኸኣ ንራኸብ። ሓሳብ ንሓሳብ ተለዋዊጥና ኢሂን ምሂን ተባሂልና ኸኣ ሽግርና፣ ራህዋና፣ ኮሚኒቲና፣ ውዳቤታትና ንሕይለሉ ሓያል ስነ ኣእምሮኣዊ ኣቃውማ ኸኣ ንምሃረሉ ዕጥቂ እዩ እዚ። ካብኡ ሓለፈ ተረፈ ግን መንግስትና ደይ መንግስትና ክመስል ኣይንጸበ። ንስኻ ስለ ዝሃውተትካ ከማይ ሃውትት ኣይበሃልን። ንስኻ ስለ ዝዓበድካ ከማይ ዕበድ ኣይበሃልን። ንስኻ ስለ ዝተጸለልካ ከማይ ጸል። ቅድም ኤርትራ እንታይ ትመስል? ነዚ ዘሎ ሰላም ዘይቅበሉ ሰባት ከለዉ ኤርትራውያን ኣብዚ 24 ዝጉዑ ክቋሓም ኣለዎ ወያነ፣ ክግምጠል ኣለዎ ወያነ፣ ክሕረድ ኣለዎ ወያነ፣ ክሕረድ ኣለዎ፣ ክግምጠል ኣለዎ። ንስኻ ከበይ ኣለኻ? ደቂ መን ኢኻ ክትግምጥልን ክትሓርድን ደሊኻ? ዋጋ ሰላም ነትኡ ደሎ ቅድም ይምልከቶ። ክብረት ናይ ሰላም ናይቲ ቅድም ክዳን ዘይቀየረኡ ደሎ። ኣብ ዝሕሸካ ሰፊርካ ብዛዕባ ኲናት ክውላዕን ኲናት ምጽሕታርን ግን ዋጋ ኣይኮነን። ሓቅነት የብሉን። ኣብዚ ኸኣ ኣይኮነን እቲ ሃገራዊታት ክብርታት ንዕቅበሉ ንሕና። ስለዚ ኣንፈትና ከይንስሕት ጥንቅቕ ምባል የድልየና እዩ። ንኣብነት እሱ ስለ ዝኾነ እቲ መንግስትና፣ ንኣብነት ኣብ ጎረቤትና ሓሶት ዝድራሮም፣ ሓሶት ዝምስሖም፣ ሓሶት ዝስንቆም ኣለዉ። እንታይ እዮም ዝገብሩ? ከይሰርሑ ሰሪሕና ዝብሉ ኣለዉ። ኮለል ከይበልኩ ሓፍ ኣቢለ ናብ ጭፍራ ወያነ ክወስደኩም። ዘይለምዐት ሃገር ትግራይ ለሚዓ 82 ካብ ሚእቲ ህዝብና ካብ ዓዘቕቲ ድኽነት ወፂኡ ይብሉ። በንጻር ናቱ እዩ ግን 82 ህዝቢ ትግራይ ኣብ ዓዘቕቲ ድኽነትን ጥሜትን ኣሎ። ካብ ዓዘቕቲ ወፂና ኢሎም እዚኦም ዘይሰርሕዎ ድሕሱ እዮም እዚኦም። ደለዎ ደረጃ ኣለናዮ ድብሉ እዮም። ኣንጻር ናይዚ ሕጂ መንግስቲ ኤርትራ ከለዎ ኣለኒ ኢሉ ኣይንያሕኒ፣ ደይገበሮ ክገብር የብልኒ፣ መፅባዕታት ኣይበካኒ። በንጻር ናቱ ግን ሪኢኹሞም እዞም ከይሰርሑ ሰሪሖም ዝብሉ፣ እዞም ከይማዕብሉ ማዕቢልና ዝብሉ ጎረቤትና ማሕበር ለማኖ ትግራይ፣ እዚኦም ንዓና ታሪክ ክምህሩና፣ እዚኦም ንዓና ሕጊ ክምህሩና፣ እዚኦም ንዓና ሃገር ክሰርሑልና ኢሉ ዝፅበ ሰብ ከ ኣሎ። ኣብኡ ንእግሪ መገደይ ከመሓላልፈሎም ዘለኹ ነቲ ዋላ ናይ ሓሳብ ፍልልይ ዘለዎ ሰብ እዩ። ህዝቢ ትግራይ 82 ካብ ሚእቲ ኣብ ዓዘቕቲ ድኽነት ከሎ፣ 82 ካብ ሚእቲ ካብ ዓዘቕቲ ድኽነት ወፂኡ እዩ። 18 ካብ ሚእቲ፣ 20 ካብ ሚእቲ ጥራይ ህዝብና ኣብ ድኽነት ዘሎ። ኣየናይ ድኽነትን ሃብትን ግን? እሳቶም ብኣፎም እዮም ዘይዓየይዎ ዓይና ዝብሉ፣ ዘይሰርሕዎ ከዓ ሰሪሕና ዝብሉ። መንግስትና ከዓ ኣንጻር ናይዚኦም ሰሪሑ ከሎ ሰሪሑ ኣይንየትን። ዘይታሪኾም ታሪኽና ዝብሉ፣ ታሪኽና ከዓ ምንጋር ዘይንፈቱ ንሕና። ባህሊ ህዝባዊ ግንባር፣ ባህሊ መንግስቲ ኤርትራ፣ ባህሊ ህዝቢ ኤርትራ እዩ። ነቲ ዝሰርሖ ታሪኽ ሳ ኣይዛረቡን። ዘይታሪኾም ታሪኽና ዝብሉ። ታሪኽ ኣሎ ድዩ ትግራይ እንተኢልኩም፣ ታሪኽ ዝበሃል የለን ኣብ ትግራይ። ዘይታሪኾም ግን ናይ ሓሶት መፅሓፍቲ ክስንዱ ይውዕሉ። ፈንቅል ንሕና ኢና ኣውፂናዮ ኢሎም መፅሓፍቲ ፅሒፎም። 70 ዓመት ዶ 30 ዓመት ቃልሲ ናይ ኤርትራ ኮንቱ ነይሩ ኢሎም መፅሓፍቲ ፅሕፉ ኣብ መቐለ ኮይኖም። ታሪኽ ናቶም እንታይ እዩ? ዘይሰርሕዎ ታሪኽ ሰሪሕና ብሉ። ዘይደምሰስዎ ንደርጊ ደምሲስና። ትግራዋይ ኣይደምሰሶን ንደርጊ። ትግራዋይ ኣይሰዓሮን ንደርጊ። ትግራዋይ ኣይኮነን ንዚምባብወ ኣስፊርዎ ዘሎ ንደርጊ። እዚ ግን ናይዚኦም ሪኢኹሞም ዶ በንጻሩ? ነዚ ዝሰርሐ ታሪኽ ክንየት ኣይትሰምዑን ኢኻ። ታሪኹ ምስርሕ እንድሕር ዘይተነየተ ሕጂ ክዛረብ ዝድለየሉ ምኽንያት ዳ እንታይ እዩ? ኖ። ከምኦም ኣይኮን። መንግስትና መን ምዃኑ ምምዝዛን ኣዝዩ ኣገዳስን ኣዝዩ ተመራፅን እዩ ድኸውን። ፈንቅል መዓስ እዩ ትግራዋይ ሰሪሑ? ኣይሰርሖን እዩ። ንደርጊ ደምሲስና መዓስ እዩ ደምሲስዎ ነቲ ደርጊ? ንሕና እኮ ሓያላት ኢና። እንታይ ሓይሊ ነይሩ? እንታይ ታሪኽ ነይሩ? ዝኾነ ደጀን ዝበሃል ናይ ትግራይ ክነግረኒ ይኽእል ሰብ? ወይ ሰነድ ዝበሃል ኣለዎ? ሕድገት ዘይፍቅድ መሰል ትብል ኣላ። ሕድገት ዘይፍቅድ መሰል ትብል መፅሓፍ ኣላ ናይ ኣልኣሚን መሓመድ ሰዒድ እንድሕር ኣንቢብኩም። ኣብዚ ኩሉ ነዚ ህላወ ናትና ማዕረ ክንደይ በላሓት ምዃኖም ኣቦታትና ግን ርእሶም ኣብኡ። ታሪኾም ኣብኡ። ታሪኽ ናይ ወያነ እኮ መፅሓፍ ኣይትረኽቦን ኢኻ ደሊኻ። የለን። ዘይሰርሕዎ ታሪኽ ሰሪሕና ጥራይ እዮም ትብሉ። ገለ ካብዚ ወራራት ዝነበረ እንተሪኢኹሞ፣ እዚ ለዛይ ዝረኣኹሞ ሳሞራ፣ ንሶም ናይ ድፋዕ ናይ ኣንደር ተመክሮ ኣለዎም። ካብኡ ኣውፂና በንቂርና ክነውፆም ከዓ ዓቕምን ክእለትን ኣለና ኢሉ። ኣየናይ እዩ እቲ ደውፅእ? ወፂኡ ዶ ይወፅእ? ወፂና ዶ ይወፃናን ግን ንሕና? ካብኡ በንቂሮምስ ኣስመራ ክንኣቱ እዩ እቲ ዕላማ። ካብኡ በንቂሮምስ ንዓሰብ ክኣትዉ እዩ እቲ ዕላማ። ኣበይ ኣሎ እቲ ጃህራ? ዘይሰራሕካዮ ክሰርሕ እየ ትብል? ክትገብሮ ዘይትኽእል ዘይትገብሮ? ሓደ ደንቆሮ ኣምሓራይ ድሕር ሪኢኹሞ ኮንኩም ላይነ ዶ መን ዶ መን ዶ ድብል ኣብ ኣሜሪካ ኮይኑ፣ ሕጂ ብስራት ክነስምዓኩም ኢና። ዓቢ ብስራት ክነስምዓኩም ኢና። ኢትዮጵያ ናይ ወደብ ባሕሪ ሕጂ ክትረክብ እያ። እዚኦም እዮም እቶም ከይሰርሕዎ ታሪኽ ሰሪሕና ዝብሉ። ክገብርዎ ዘይክእሉ ኸ ክንገብር ኢና ኢሎም ድማ ፃብዑ ገና ኣይተበገሱን እኮ። ኣብ ገዛ ኮይኖም ቢራ እንዳጨረሙ፣ ዊስኪ እንዳጨረሙ ንህዝቦም ደቃሽሹ፣ ንህዝቦም ድዕሹ። እዚኦም ሙሉእ መዓልቲ ክልፍልፉ እንተዋዕሉስ ንሕና እንታይ ኣለና ምስዚኦም ዘተኣሳስር? ንሕና ምስዚኦም ዘራኽብ ከ እንታይ ኣለና? ምኽንያቱ እዚኦም ንሪኦም ዘለና ጠቕላላ ዘይታሪኾም ታሪኽና እንድሕር ድብሉ ኮይኑ ታሪኽ ዝሰርሕዎ ካ ይብሎም። ኣብ ዝኾነ ይኹን ሰነድ ናይ ትግራዋይ ናይ ወያነ እዚ ሰነድ እዚ ኣለና ኢሎም ዘቕርብዎ የለን። ዋላ ስእሊ እንተሪኢኹሞ ኩለን ተጋደልቲ ኣዴታትና ዋዕሮ፣ ኩሎም ኣቦታትና ተጋደልቲ ዋዕሮ ባንዴራ ናይ ትግራይ ጥራይ ልጥፍሉ። ኣበየናይ ኣለዎም ሰነድ እስኪ? ሰነድ ናይ ትግራይ እስኪ ርኢኹም? እዚ ኩሉ ካብ ኣርካይቭ ዝወፁ ዘሎ ናትና ሕጂ መፃወቲ ናይዚ ፌስቡክ ኮይኑ ዘሎ፣ ገሊኹም ካልእ ሕብሪ ትልጥፍሉ፣ ገሊኹም ካልእ ሕብሪ ተፀባብቕሉ፣ ገሊኹም ገነት ዝመስል ገለ ትገብሩሉ። ብህይወት ዘሕትት ስራሕ ትሰርሑ ገለኹም ኣለኹም። ነዚ ናይ ናትና ኣርካይቭ ዝወፀ ተጋዳላይ ከርፋሕ ስእሊ እንተሎ ብከርፋሕ ክፀንሕ ኣለዎ። ንወደይ ንወዲ ወድኹም፣ ንጓለይ ንጓልጓልኩም ክፀንሑ ኣለዎ። መን መፀበቕታ ግበሩሉ ኢልኩም? መፀበቕታ ስኢኖም ድዮም ኣርካይቭ ከምኡ ኢሎም ዝሰድዎ ዘለዉ? ነቲ ፅንኩር ኩነታት ዝነበረ ዝገልፅ ስእልታት ሰነድካ እዩ፣ ቅርስኻ እዩ። ከምዚ ቅርሲ ዘለዋ ትግራይ ካበይ ዝመፀ? ነዚ ኩሉ ናትና ግን ኣብ ቤተ መዘከር ናቶም ኣብኡ ኣሎ። ከይሓፈሩ ከማን ኣብ ፌስቡክ ናትና ኣብኡ። ብህይወት እንከላ ግና ኣነስ ኤርትራዊት እየ ትብል ኣለዋ። ሓንቲ ከማን ካብዚአን ኣብነት። ኣነስ ኣለኹ ብህይወተ። ዋዕ፣ መን ትግራዊት ትብል እንዳ ኣነስ ኤርትራዊት ተቓሊሰ ንዓደይ ዝወፃኹ። ኣደ ኮይና ሕጂ። እዚ እቲ ታሪኽ ናይ ትግራይ። ዘይታሪኾም ታሪኽና ኣብኡ። ዘይጅግንነቶም ጅግንነትና ኣብኡ። ዘይሰርሕዎ ሰሪሕና ኣብኡ። ከምዚ ድዮም ግን ኣቦታትና? ኣይኮኑን። ንዝሰርሕዎ ከማን ኣይዛረብሉን እዮም። ዘይገብርዎ ከዓ ክንገብር ኢና ኢሎም ኣይማፃብዑን እዮም። መፅብዓ ዝበሃል ኣይፍቀድን። ከምዚ ቅዱስ ቃል መፅብዓ ኣይፍቀድን። መፅብዓ ኣይፍቀድን እዩ ሰውራ ኤርትራ ወይ ኣብ መንግስቲ ኤርትራ። ነዚ ሕጂ ንሕና ነዚኣቶም ክንሪኦም ከለና ምስዚኦም ምስ ነጋዳድሎም፣ እዞም ኣቦታትና፣ እዚኦም እዮም እቶም ኣቦታትና። ኣስመራ ክንኣቱ ኢና፣ ንመንግስቲ ኤርትራ ክንግምጥሎ ኢና። ዝረኣኹሞ ገጅፍ ርእሲ እንተዘይኮነ፣ ተሓሳስቡ ተዘይቀይሩ ክንቅይሮ ኢና። ከምኡ ኢሎም ዛረቡ። መን ተቐይሩ? ንሕና ዲና ተቐይርና? ንሕና ዲና ተገምጢልና? ንሶም። መን ይገምጥልዎ? ኣነ ንስኹምን? ክግምጥሉ ከለዉ ኣቦታትና ነጊሮምና ንዓይ ንዓኹምን? ኣይነግሩና። መስርሕ ፖለቲካ እዩ። ክገብር እየ እንዳለ ዝገብር ዳኣ መዓስ ዝገብር ኮይኑ? ዝገብር ነቢ ዘይነግር ኮይኑ። ክንግምጥል ኢና ኢሎም ኣብዚ ማስ ሜድያ ዝረኣኹሞ፣ እዚ ኩሉ ፓልቶጋት ዝኸፈትዎ ቅድም እዮም። በዓል ገብሩ ኣስራት ይኹኑ፣ ዋላ በዓል ስየ ይኹን፣ በዓል ገለ፣ በዓል ደብረፅዮን ይኹን፣ ኩሎም እዚ ፓልቶጋት ንሳቶም እዮም ዝሓድሩሉ ነይሩ። ብሜድያ ገይሮም ሲ ነዛ ሃገር ኤርትራ ክግምጥልዋ ዘይፀዓርዎን ዘይፈንቀልዎን እምኒ የለን። ተፈንቂልና ዶ? ንሕና ኢና ተፈንቂልና። እሶም። ንሕና ዲና ካብ ኣስመራ ዝሊቕና ንጋሽ ባርካ? ንሶም እዮም ካብ ኣዲስ ኣበባ ንመቐለ ዝሊቖም። ንሶም ድዮም ኣብ 360 ዓንኬል ዘለዉ ተኸቢቦምስ ንሕና ኢና። እዚ ሕጂ ባዕልኩም ንምዝራቡ ኣይፅግመኩም እዩ። ንጥፍኣት ኤርትራ ዝተዃዕተ ጉድጓድ መን እዩ ኣትይዎ? እቲ ጎደጉድ ክትኩዕት ከለኻ ንመን ኢልካ ቅድም ምፍላጥ ኣዝዩ ኣገዳሲ እዩ። ክዝረብ ከሎ ከዓ እዚኣቶም እዞም ዝረኣኹሞም ኩሉ ግዜ ዘይታሪኾም ታሪኽ እናብሉ፣ ታሪኽ ዝበሃል ኣብ ትግራይ የለን። ኢትዮጵያዊት ኣደ ዝሰርሐቶ ታሪኽ ኣሎ ዝብለኒ ሰነድ እንተሎ ካብ ግዜ ሃይለ ስላሴ ደሓን ክቆፅረልኩም። ካብ ግዜ ሃይለ ስላሴ ክሳብ እዚ ሕጂ ዘሎ ጭፍራ ናይ ትግራይ ታሪኽ ኣብ ኢትዮጵያ ዝተሰርሐ ኣሎ ዝብለኒ እንተሎ፣ ኣምሓራይ ብቋንቋኻ ተዛረብ፣ ትግራዋይ ብቋንቋኻ ተዛረብ፣ ኦሮሞ ብቋንቋኻ ተዛረብ፣ ማይክ ክበኩም ይኽእል እያ። ታሪኽ እንታይ ማለት እዩ? ቅድም ግን ኣፍልጦ ክህልወኩም። ጅግና ሰራዊት፣ ጅግና ሰራዊት፣ ጅግና ዝበሃል ኣብ ኢትዮጵያ የለን። ግዙእ ሰራዊት ኣሎ። ብገንዘብ ንመስዋእቲ ድጎይ፣ ብገንዘብ ንዝምታ ድጎይ፣ ንስልጣን ምዕራባውያንን ንስልጣን ኣብታ ሃገር ዘሎ ክብሉን ኩሉ ግዜ ወደ ሰሜን ይበሃል። ወደ ሰሜን ገንዘቡ እንዳበልዐ እዩ ዝኸይድ፣ ደሞዙ እንዳበልዐ ዝኾነ ኢትዮጵያዊ ወታደር። ካብ ግዜ ሃይለ ስላሴ ዝፅብፅበኩም ደሓን ትኻልእ። ወደ ሰሜን ዝኸደ ኣይምለስን እዩ። እወ፣ ናበይ ደይምለስ ምዃኑ በርከ የብሉን፣ ካልእ ስራሕ ኣማራፂ የብሉን። መን እዩ ዝሰዶ ዘሎ? ሳላ ምዕራባውያን ኣፅዋር፣ ሳላ ገበቲ ዘለዉ ኣብቲ ስልጣን ዘለዉ፣ ስልጣን ሃይለ ስላሴ፣ ስልጣን ናይ መንግስቱ ሃይለ ማርያም፣ ስልጣን ናይ ወያነ። ኩሉ ንሰሜን ዝኸደ ከምዚ ናይ ኣትባራ ዝበሃል ኣሎ፣ ትፈልጥዎ እንድሕር ኮንኩም ኣብ ሱዳን ኣብ ጂኦግራፊ እንድሕር ተማሂርና ትዝክርዎ ተኾንኩም፣ ሰቲት ኩሉ ግዜ ካብ ኢትዮጵያ ኣብ መንጎ ሱዳን፣ መንጎ ኤርትራን ኢትዮጵያን ገይሩ ትኽ ኢሉ ኣብ ሱዳን ምስ ኣተወ ኣትባራ ዝበሃል ተሰቲት ይተርፍ። ሰራዊት ኢትዮጵያ ካብ ደቡብ ኢትዮጵያ ተበጊሱ ኩለን ኣብ ሰሜን ኤርትራ ተሰቲት ይተርፍ። ኣስማቶም በብዓይነቶም ጸውዕዎም፣ ናደው በልዎም፣ ቀይሕ ኮኸብ በልዎም፣ ዋላ ገለ ጉንድዕ ፍሪት በልዎም፣ ኩሎም እዚኦም ኣበይ ተሪፎም? ኩሎም ኣብዚ። እዚ ታሪኽ ድዩ? ንምንታይ ምግባር እዩ ዘሎ? ታሪኽ ኢትዮጵያ ንምስራሕ ኣይኮነን። ዝምታ ነትኡ ዘሎ ስልጣን ምዕራባውያን ንምግባቶም ኣፅዋሮም ሂቦም፣ ኢትዮጵያዊት ኣደ ከዓ ብቁፅሮም ስለ ዘይትፈልጣ ደቃ መን ተሰዊኡ፣ ኣበይ ተሰዊኡ፣ ንምንታይ መሰዊዕ ዕላምኡ፣ ስእሊ ናቱ፣ ታሪኽ ናቱ፣ ኦርኒግ ናቱ ዝኾነ ኢትዮጵያዊ ድሓዘ ሰብ ኣሎ እንተኢሉ ማይክ ክበኩም ይኽእል እያ። የለን። ኦርኒግ መሓዝ ኣይፈልጥዎ፣ ታሪኽ ስለ ዘይብሎም፣ ሰነድ እውን የብሎም። ጅግና ኢትዮጵያዊ ድባት ምስኪን ኢትዮጵያዊት ኣደ ይብላ። ተባዕ ኢትዮጵያዊት ኣደ፣ ፈራሕ እምበር ኢትዮጵያዊት ኣደ ደቃ ትሸይጥ። ንምንታይ ዕላማ ከም ዝኸዱ ዘለዉ ዘይትሓትት፣ ደንቆሮ እምበር ኢትዮጵያዊት ኣደ ናበይ ይኸዱ ኣለዉ ኢላ ደቃ ዘይትሓትት፣ ዝወደቑሉ ደቃ ዘይትንገር፣ እንታይ እዩ ዕላማኦም ናብኡ መኸዲኦም ዘይትፈልጥ ኢትዮጵያዊት ኣደ ብድንቁርና ኣብ መግዛእቲ ናብ መግዛእቲ ብደቃ ትግዛእ። ስለዚ እዚኣ ክትልቀሳ ግባእ እምበር ጅግና ኢልካ ኣብ መፅሓፍ ወይ ኣብ ፌስቡክ ኣይትዛረበላን ኢኻ። ብዕድል ኢትዮጵያ ኣይተገዘእትን፣ ኦኬ ኣይተገዘእትን። ኢትዮጵያውያን ንሃገሮም ክሃንፁ ግን ርኢኹም ትፈልጡ ዶ? ዝኾነ ወታደር ዲጋ ክሃንፅ፣ ፅርግያ ክሃንፅ ኢዱ ተቆርጢሙላ ኣይፈልጥን። ንሃገሩ ክከላኸል ከዓ ድፋዕ ዝበሃል ወታደር ናይ ኢትዮጵያ የብሉ። ምን ንኢትዮጵያ ከይዱ ድኸደ የለን። ንኢትዮጵያ ክገዝእ ድኸደ የለን። ሶማል ኣይከደትን፣ ኤርትራ ኣይከደትን፣ ሱዳን ኣይከደትን፣ ጅቡቲ ኣይከደትን። እሶም ግን ነቲ ዝደለይዎ ክረኽቡ ገንዘብ ክግብቱ እቶም ኣብ ስልጣን ዘለዉ ብምዕራባውያን ተመዊሎም ዋና ዘይብሉ፣ ኣደ ዘይብሉ፣ ኣቦ ዘይብሉ፣ መንግስቲ ዘይብሉ ወታደር ኢትዮጵያ ጥራይ። መጉዚት ምዕራባውያን፣ መጉዚት ናይ ትርሲ ስልጣን። ከም ወታደር ስሙ ከማን ኣይፀሓፍን። ከም ወታደር ከማን ኣበይ ኢልካ ጥራይ ብረት ሃቦ። ዕድመ ስልጣን ሃይለ ስላሴ ብኸምኡ ጠፊኡ ኣበይ ከም ዝጠፍአ ኣይንገርን እዩ። ወዲ ስዋ ኣይፍለጥ፣ ኣደ ስዋ ኣይፍለጥ፣ መቃብር ሓርበኛታት ኣይፍለጥን። ምኽንያቱ ሓርበኛ እንታይ ማለት እዩ? ንመሰሉ ንታሪኹን ንህዝብን ደው ዝብል ሓርበኛ። ንዝምታ ዝኸደ ሓርበኛ ኣይኮነን፣ ሽፍታ ሰራቂ። ሽፍታ ኦርኔ ክህልዎ ኢልካ ይፅበን ኢኻ። ሽፍታ ዕላማ የብሉን። እንተረኸበ በልዕ፣ እንተሰኣነ ከዓ ይብላዕ። እዚ እዩ እቲ ታሪክ ናትናን ናቶምን ክነወዳድሮ፣ መሪሕነትናን መሪሕነት ናቶምን ክነመዳድሮ ዘለና። እዚ እዩ እቲ ታሪክ ናቶም። ታሪክ ኣሎ የለን፣ ሰነድ ኣሎ የለን፣ የምፅኣለይ ዝኾነ ኣምሓራ። የኢትዮጵያ ወታደር እንድሕር ሪኢኹም ካብ ኣዲስ ኣበባ ክብገሱ ከለዉ ገዳይ ምስ በሉ ባንዴራ ጨለውለው እንዳበሉ ስጋብ ዶብ ሰሜን ናይ ኤርትራ ወይ ናይ ሶማል ከዱ ኣብኣ ተርፉ ድምለስ የለን። ተመልሰ ኣሎ ድዩ እዚ ወራር? ካብ ቀዳማይ ወራር ክሳብ ሳልሳይ ወራር ኣፅዋሮም ይመርመረልና እንታይ ማለት እዩ? ዝኸደ ኣይተመልሰን እኮ። ዝኸደ እኮ ኣይተመልሰን። ዘርኢ ዋላ ዝነግር እኮ ኣይተመልሰን። እዚ እንድዩ እቲ ታሪክ ናይ ኢትዮጵያ። ታሪክና ከዓ እዚ ብታሪክና ክንሕበን ግባና፣ ብመሪሕነትና። ነዚ ኩሉ እናገበረ ግን ነዚ ዝፀሓፈ መንግስቲ ኣሎ? ነዚ ዝጀሃረሉ ህዝቢ ኣሎ? የለን። እዚ ኩሉ እዚ ታሪክ እዚ ናይ መን እዩ? ናትና እዩ። ታሪክና ግን ንሕና ሰሪሕና ከለና ሰሪሕና ዝብል መንግስቲ የለ፣ ሰሪሕና ኢሉ ዝጀሃር ህዝቢ ከዓ የለ። ዘይሰርሕዎ ታሪክ ጅግንነት ኣለና ዝብል ግን ጅግና ዝበሃል መራሒ ኣብ ኢትዮጵያ፣ ጅግና ዝበሃል ታሪክ፣ ናይ ጅግንነት ታሪክ ሓወልቲ ሰርሒ መቃብር ዘይብሉ፣ ዓፅሚ ሰማእታት ዘይብሉስ ሓወልቲ ሰማእታት ብሎ። ሰማእታት ኣበይ ከም ዝወደቁ ዶ ይፍለጡ? ሓወልቲ ሰማእታት ስሙ እንታይ ማለት እዩ? ብሽሙ ሓንቲ ተንዲኖ ዘለዋ ሰሪሕካ እዚኣሲ ሓወልቲ ሰማእታት ኢልካ ፅሒፍካ ኣላ። ስዉእ ኣበይ ኣሎ ቅድም ሕተቶ። ስዉእ ራውያ በሊዕዎ ሓመድ ኣዳም ዘይለበሰ ኣበይ ኣሎ? ፈቆዱ ኣብ ኤርትራ ጠፊኡ። ሰማእታት ሓወልቲ ናይ ሰማእታት ኢሎም ይዛረቡ። ንህዝቦም ይቆሽሽዎ። ህዝቦም ክሓትቱ ግቡእ። ዘንቆሩ ህዝቢ እንዲኦም ይግሪ ክሓትት። ውሕሉል መሪሕነት ስለ ዘይብሉ እንታይ ሞ ክገብር? እታ ዘጋጠመቶ ሒዝዋ ጥራይ ክጠፍእ ድሎ። ኢትዮጵያ ክትግዛእ ተገዚኣ ኣይትፈልጥን። ከም ህዝቢ ኢትዮጵያ ዝተገዘአ የለን። ናተይ መርገፂ ክኸውን ይኽእል እዩ። ኢትዮጵያ ተገዚኣ፣ እታ ሃገር ተገዚኣ፣ እቲ ህዝቢ ግን ኩሻዕ ግዙእ እዩ። ህዝቢ ኢትዮጵያ ኩሉ ግዜ ግዛእ፣ ብደቁ ከዓ እዩ ዝግዛእ። ሃይለ ስላሴ ጭፍጭፎም ነይሩ፣ ትግሬ ቅማላም እንዳበለ፣ ጋላ እንዳበለ ንኦሮሞ ቆትሎም ነይሩ። ደርጊ ከምኡ ትግሬ ቅማላም እንዳበለ ቆትሎም። እዚ ዝረኣኹሞ ስርዓት ማሕበር ልምዓት ትግራይ ኣድጊ ጋለኝ እንዳበለ ከዓ ጭፍጭፎም። ኢትዮጵያዊት ኣደ ክሳብ ሕጂ ካብ መግዛእቲ ሓራ ዘይኮነት ኢትዮጵያዊት ኣደ። ከም ኢትዮጵያ ህዝቢ ዝተገዝአ ህዝቢ ከዓ የለን። ብደቁ ከዓ እዩ ዝግዛእ። ነዚ ዝኽሕዶ ኢትዮጵያዊ ኣሎ፣ ነዚ ዝፈልጦ ኢትዮጵያዊ ግን የለን። ጅግና ኢትዮጵያዊት ሃገር ዘይተገዝአት፣ ጅግና ኢትዮጵያዊት ሃገር፣ ጅግና ዝበሃል ኣብ ኢትዮጵያ የለን። መጉዚት ናይ ምዕራባውያን፣ መጉዚት ናይ ትርሲ ስልጣን ዘሎ እዩ። ኦርኒክ ዘይብሉ፣ መስዋእቲ ዘይነገር፣ ክብሪ ዘይብሉ፣ መቃብር ሓርበኛታት ዘይብሉ፣ ደሞዝ ኣደ ስዉእ ዘይትፈልጥ፣ ወዲ ስዉእ ዘይፍለጥ። እዚ እዩ እቲ ታሪክ ናትናን ናቶምን። ዘይሰርሕዎ ታሪክ ግን ሰብ ታሪክ ኢሎም ከዓ 30 መፅሓፍ ናይ ሓሶት ሓትሙ። እዚኦም እዮም እቶም ምሳና ዝወዳደሩ ትብልዎም ዘለኹም። እዚኦም ተዛሪቦም ኢና ድሕሪኦም ክንዛረብ። እዚኦም ደይብሉስ ነዚኦም ድምልስ መንግስቲ፣ መፅሉል መንግስቲ ናትና ኢና። ካልእ ዘይገብርዎ ክንገብር ኢና ከዓ ዝብሉ። ዘይገብርዎ ክንገብር ኢና እዮም። ዝኾነ ኣብ ስልጣን ዘሎ ኢትዮጵያ ባሕሪ ክነምፃልኩም ኢና ኢሉ ንደቂ ድወስድ። ሕጂ ክንቆፃፀራ ንኤርትራ እንታይ ኣለዋ? 3 ሚልዮን እንድያ። ዕሙቕ ዕሙቕ ኣቢልና ኢሉ ገመድ ሂቡ ይሰዶም ነይሩ መንግስቱ ሃይለማርያም ነቲ ሰራዊት ናቱ። ትግራዋይ ከዓ ሻዕብያ ኣብ ዘለዎ ከይድኩም ሓኒቕኩም ሕጂ ምፅዎ ኣብዚኣ። ነቲ ትምክሕተኛ ንኦሮሞ ኣድ ብሎ ባዕሎም ዝብልዎ እኮ እዮም። ንኣምሓራ ዒሉ ብሎ ባዕሎም ዝብልዎ እኮ እዮም። ንከምዚኣ ገይሩ ባዕሉ ፈንጂ ኣብ ኣዲስ ኣበባ ፈንጂ ተኺሉ ነቲ ህዝቢ እዚ ትሪእዎ ዘለኹም ብኣየር ደብዲባትና ሻዕብያ፣ ሻዕብያ ደብዲባ ኣይትፈልጥን እያ ብዘካ ሓንቲ ግዜ ከይዳ። ባዕሉ ነቲ ህዝቢ ደብዲቡ ሻዕብያ ደብዲባትና ኢሉ። ነቶም ዘይሓልየሎም ህዝቢ ኦሮሞን ኣምሓራን ከዓ እዩ ዝድብድቦም። እዚ እቲ ወያነ ዝበሃል ወይ ከዓ እቲ ስልጣን ናይ ኢትዮጵያ ዝበሃል። ክንገብሮ ኢና። ኣስመራ በየን እያ ትርከብ? ስለዚ ንሕና ኩሉ ግዜ እዚኦም ናትና ክንሪኦም እንድሕር ኮይና ዘይገብርዎ ገብሩ። መንግስቲ ኤርትራ ዘይገብሮ ኣይገብርን እዩ። ገብር ኢሉ ይፈልጥን። ወላ እንተሪኢኹሞ ተሓቲቱ ናይ ደሞዝ ደሞዝ ዝበሃል ክንገብር ኢና ኣይንመጻባዕን ኢና ኢሉ። ተለና ክንክፈል ኢና፣ እንተዘይብልና ብናጻ ክነገልግል ኢና። ቃል ፕሬዚደንት ሃገር ኤርትራ። ተለና ክንክፈል ኢና ኢሉ ካብ ረሃጽና፣ ተዘይብልና ግን ብናጻ ክነገልግል ኢና። ማን ካብ መን ንበልጽ እዩ? ወይ ከፈልከት ግን ደምናን ዓጽምናን ዝኸፈልናላ ሃገር ኣዛብእ ኛም ኛም እንዳበሉ ግን ሕሊፍና ኣይነፍቅድን ኢና ይበል ቃል ፕሬዚደንት ሃገር ኤርትራ። እዚ እቲ መሪሕነት ዝበሃል፣ እዚ እቲ ታሪኽ ዝበሃል። ነዚ ታሪኽ እዚ ብግብሪ ዝፍለጥ ብለፍለፍ ዘይተፈልጠ ኢልካ ምሕሳብን ወይ ምምዳርን ግን ኮንቶ ናይ ኮንትነት እዩ። ሰነድ ታሪኽ ዝበሃል ዘይብሎም መንግስቲ ኣለዉ። ንሕና ብታሪኽና ሰነድ ሓደ ካብዚ ኣርካናት ገድሊ ናትና ኣብዚ ኣርካይቭ ዘሎ እዚ ስእልታት ናትና፣ ደጀን ናትና፣ ቤት ትምህርቲ ሰውራና፣ ኩሉ እዚ ናትና ናቕፋ ንገዛ ርእሱ ደጀን ናትና። ናቕፋ ደጀንና፣ ገንዘብና ናቕፋ እዩ። ደጀንና እዩ፣ ዳግማይ ዘይተደፍረ ብሉፃን ሕሩያን ዝተኸፍልሉ ደጀን ቦታ እዩ። ሰነድ እዩ እዚ። ገንዘብና ናቕፋ ስለምንታይ ኮይኑ? ሰነድ እዩ። ሰነድ ታሪኽ ዘይብሎም እዞም ንሪኦም ዘለና ግን እንተገበርናዮም፣ እንተሓረድናዮም፣ እንተቆመጥናዮም፣ እንተጨፍለቕናዮም ኢትዮጵያዊ ስርዓት ዝጨፍለቆ ሰብ የለ፣ ዝሓረዶ ሰብ የለ። ብዘይካ ሰላማውያን ህዝቢ ኣብ ወተሃደራዊ መዳይ እንድሕር ከይዶም፣ ኣብ ሶማል ተኸይዶም ከም ኣድጊ ይጉተቱ፣ ኣብ ኤርትራ እንተኾይኖም ከዓ ከም እንስሳ ከም ኣድጊ ካራዊ የብልዑ። እዚኣ እታ ናይ ስልጣን ናይ ኢትዮጵያ፣ እዚ እቲ ናይ ታሪክ ናይ ኢትዮጵያ። እዚኦም ተዛሪቦም እንድሕር ኢልኩም ኣብ ኢትዮጵያ ዘሎ 70 ማስ ሜድያ፣ 70 ማስ ሜድያ ኩሉ ዋንኡ ናይ ዩቱብ፣ ናይ ላይክ፣ ናይ ገለ፣ ናይ ገለ ወይ ከዓ ናይ እንተተዛረቡስ ዝሰርሑ ኮይኑ ዝጥዕሞም ኣሎ። እንተሓሰቡስ ዝተዓወቱ ኮይኑ ዝጥዕሞም ኣሎ። እዚኦም ብሕልሚ ዝነብሩ ህዝቢ እዮም። ብሕልሚ ዝነብር ሕብረተሰብ ኣይትሕለም ኣይትብሎን ኢኻ። ብዛዕባ እዚ ናይ ካርታ ኤርትራ ዝዝረብ ዝቐነየ ዝረኣኹሞ ተሳኢላ ግን ሕልሚ እዩ። ብሕልሚ ክነብሩ ከዓ መሰሎም እዩ፣ ግቡኦም እዩ። ምኽንያቱ ንሶም ኣብ ታሪክ ምስራሕ የለዉ፣ እሳቶም ኣብ ሃገር ምህናፅ የለዉ፣ እሳቶም ኣብ ስርቂ፣ ኣብ ሓሶት፣ ኣብ ዘይገበርካዮ ክገብር እየ። እቲ ዝገርመኒ ሓንቲ መርከብ ኣላ ኣብ ኤሪትራ ተዓዊታ ብጨረታ። ገና ከይተበገሰት ከላ ክንድዚ ሚልዮን ኣብ ዓመት ኣብ ወርሒ ኢትዮጵያ ኣታዊ ኣለዋ ኢሎም ተዛሪቦም። እቲ መንግስቲ ኢትዮጵያ እኮ ክትጥሕል ድያ ኣይተፈልጠ፣ ክትምለስ ድያ ኣይተፈልጠ፣ ክትከስር ድያ ኣይተፈልጠ፣ ገና ከይተበገሰት ከላ ብሕልሚ ዝነብሩ ማለት እዩ። ብሕልሚ እዮም ዝነብሩ እዚኦም። ስለዚ እዞም ብሕልሚ ዝነብሩ ሕብረተሰብ ኩሎም ተዛሪቦም ኢሎም ኢልና ድሕሪኦም ክንብል መንግስትና ንፅበ እንድሕር ኣለና ወይ ድሕሪኦም ከይድና እንድሕር ንዛረብ ኣለና፣ ሕጂ ንሕና ኢና ክንሓስብ ዘለና። መንግስትና ኣይኮነን ክሓስብ። መንግስትና ሓሲቡ፣ ደሚሩ፣ ኣጥቂቑ ኩሉ ግዜ ጉዕዞ ናቱ። ኣጥቂቕካ ዝመተርካዮ፣ መፂፅካ ዝሰተኻዮ፣ እቲ ይሓንቕ፣ እቲ ይሓምቕ ዝበሃል ኣሎ። ንሕና ከዓ ኩሉ ግዜ መንግስትና መን ኢና ንብል ዘለና? ሕጂ ህዝብና መን እዩ ንብል ዘለና? ህዝብና እቲ ንፈልጦ እዩ፣ ሓንቲ ሕላጎቱ። ዓወት ከዓ ዝልማዱ። እቲ መንግስትና እቲ ንፈልጦ እዩ። ሕጂ ኣብ ፌስቡክ ክቕየር ግን ንደሊ ኣለና። ኣብ ፌስቡክ ኣይቅየርን እዩ። መንግስትና ካብዚ ፌስቡክ ኣምፂና ንዓ ውረድ፣ ንዓ ደይብ፣ ንዓ ተሰቐል ክንብሎ ዓቕሚ ካብዚኦም ናይ ፀጋም ዳውን ዳውን ዝብሉ ዘለዉ እዛ እንታይ ዶ ፍልልይ ኣሎ? እዚ እዩ ንሕና ታሪኽና። ታሪኽ ናይ ጎረቤትና ከዓ ታሪኽ ዘይብሎም ታሪኽ ኣለና ኢሎም ዝንየቱ። ታሪኽ ዝሰርሑ ታሪኽ ንሰርሕ ኣለና ይብሉን እዮም። ታሪኽ ሰሪሖም ከዓ ሰሪሕና ኢሎም ከዓ ኣይንየቱን። መንግስትና ዝገብሮ እገብር ኣለኹ እንዳበለ ኣይኮነን ዝገብር፣ ገይረ ኢሉ እውን ዘይንየት ዘይጀሃር፣ ካብ ብዙሕ ምዝራብ ኣብ ተግባር ስራሕ ኣብ ምዕያይ ኣብ ሃገር ምህናፅ፣ ኣብ ሃገር ምክልኻል ዝጎይ ዘሎ ሓያል ቀላሲ ዝኾነ ፅኑዕ ሓንቲ ሕላገቱ ዓወት ከዓ ዝልማዱ እዩ እሞ ንሕና ቁሩብ ሰንከልከል ናይ ሓሳብ ኣብዚ ማስ ሜድያ ስለ ዝረኣኹ ስለ ዝሰማዕኹ እየ። ዘይነግረና እዚ መንግስቲ ናበይ ገፂ እዩ ዝኸይድ ዘሎ? እንታይ እዩ ዝገብር ዘሎ? ሓደ ኣምባሳደር ከይዱ ሲ ተሳኢላ ከላ ቤተክርስትያን እዚኣ ስቕ ኢሉ ርእይዎ። እንታይ እዩ ምላሽ ዘይብል ዛሕልታት የርኢ ኣሎ እዚ መንግስቲ። እዚ ምናልባት ጸጋታት ኣለና እንዲ ተፈጥሮ ጸጋ ናይ ነፍሲ ወከፍ ጸጋ ተፈጥሮ ኣለዎ። ጸጋታትና እንድሕር ንጥቀመሉ ኮይና ምስ መን ንዛረብን እንታይ ንገብርን ደቂ መንን እንተንፈልጥ እኹል። ኣነ ወይ ንስኹም ደቂ መን ኢና እንተፈሊጥና ንሕና መን ምዃንና ንምፍላጥ ዘጸግመና ነገር የለን። ደቂ መን ምዃንና እንተፈሊጥና ንሕና መን ምዃንና ምፍላጥ ኣየጸግመናን። እቲ ጸገም መፂኡ ዘሎ እንታይ እዩ? ደቂ መን ምዃንና ዘይምፍላጥ። ደቂ መን ኢና እንድሕርና ደቂቶም ዘይቅየር ሕላጎቶም፣ ደቂቶም ዓወት ዝልማዶም ደቆም ካብ ኮና ንሕና መን ምዃንና ከዓ ንፍለጥ። ስለምንታይ እዮም ተዓዊቶም? ስለምንታይ ሓንቲ ሕላጎቶም እንተኢልና እዚ እኹል ነጥቢ። ኣሜሪካ ንዓና ክትእግድ፣ ኣሜሪካ ንዓና ክትደፍእ፣ ካልኦት ምዕራባውያን ንዓና ክደፍኣ፣ ህዝብና ተመዚዙ፣ ሁማን ትራፊክን ተኣውጁ፣ ኣብ ልዕሌና ኩናት ዝሑል ኩናት ተኣውጁ፣ ነዚ ኩሉ ዝበንጢሳ ኤርትራ ጎብለል ናይ ጎባለል ናይ ዘለና 6 ሚልዮን ዘይኮነ 600 ሚልዮን ዝነብረሉ ዓውሎማ ናይ ዓለም ለኸ ጎባለል ኮይና ንነብር ዘለና እዩ። ብኸመይ? መልሲ ንዓኹም። ስለምንታይ? መልሲ ሕጂ እውን ንዓኹም። ኣብ ከምዚ እንድሕር ኣድሂብና ኻይና ንሕና ኣጠቓቕማ ሶሻል ሜድያ ንፈልጦ ኣለና ዶ? ወይ እቲ ንብሎስ ንፈልጥ ኣለና ዶ? ርግኣት ዘድሊ ዘመን፣ ትዕግስትን ዓቕልን ዘድሊ ዘመን፣ ምስትውዓልን ምንባብን ዘድሊ ዘመን። ጽሑፍ ጥራይ ኣይኮንካን ክተንብብ፣ ንግዜ እውን ምንባብ ኣዝዩ ኣገዳሲ እዩ። ግዜ ናበይ ገጹ ኸይድ ኣሎ እንተንቢብካዮ፣ ስእሊ እውን ምንባብ የድልዮ። እንታይ እዩ ዝገልጽ ዘሎ ስእሊ እንተልካ፣ ስእሊ እውን ምንባብ ዘድልዮ፣ ምንባብ ንፍቶ። ስለዚ እንተንቢብና ታሪኽ ኣቦታትና ስራሕ ኣቦታትና እንተለሚድና ኸዓ ደቂ ኣቦታትና ንኸውን ማለት እዩ። ዝኾነ ሰብ ክንፈልጦ ዝግባኣና፣ ክንገብሮ ዝግባኣና እንተጌርና፣ ወይ እቲ ንፈልጦ ኸዓ እንተጌርና እኹል እዩ። ልዕሊ ዓቕምኻ ምምጣጥ ግን ዕንቁሮ ማይ ሰትያ ሰትያ ክንዲ ሓርማዝ ክትከውን ተጉኢላ። ልዕሊ መንግስቲ ኤርትራ ሓላይ ንሃገረ ኤርትራ፣ ልዕሊ መንግስቲ ኤርትራ ኣፍቃሪ ንሃገረ ኤርትራ፣ ልዕሊ መንግስቲ ኤርትራ ሓላምን ተንታንን ሓንጻጽን ምዃን ናይ ገዛእ ርእስና ጸገም እምበር ዓቕሚ የብልናን፣ ክንድይቦ እውን ኣይንኽእልን ኢና። ንሕና ኣይኮንናን እቶም ምዕቡላት ዝበሃሉ ክንደይ ዝበጽሖ ቀዳማይ ዓለም ኣይበጽሕዎን ነዚ መሪሕነት ናትና ወይ ከዓ ነዚ ስራሕ ናይ መንግስቲ። ንሕናስ ንትረፍ። ሓንቲ ንሕና ክንፈልጣ ዘላትና ደቂ መን ምዃንና እንተፈሊጥና እኽልቲ። ኣነ ወዲ መን ምዃነይ እንተፈሊጠ ኣነ መን ምዃነይ ኣይስሕቶን እዩ። ወዲ ሓሳዊ ድየ? ወዲ ጅግና ድየ? ወዲ ምስጢራዊ ድየ? ወዲ ፉፍ እንዳበልኩ ድኸይድ ድየ እንተፈሊጠ ኣነ መን ምዃነይ ነብሰይ ይፈልጠ። ነዚ ከይፈለጥኩ ግን ኣነ ብዛዕባ ናተይ ጥራሕ እንድሕር ትፈልጥ ኮይነ መበገሲ ታሪኽ ዘይብሉ ሓድሽ ታሪኽ ክሰርሕ ኣይክእልን ዝኾነ ሕብረተሰብ። ከምኡ ጌርኩም ውሰዱ። ስለዚ ናይ ሎም ምሸት ኣርእስትና ምናልባት ኣነ ጥራሕ ስለ ዝሓዝክዎ፣ ምናልባት ኣነ ጥራሕ ስለ ዝተዛረብኩ፣ ምናልባት ምስ መሳርሕትና ተማኺርና ኤሂን ምሂን ተባሂልና ከም ካልኣይ ክፋል ህዝቢ እውን ነዚ ክንጉስጉሰሉ ኣለና፣ ገና ክንዛረበሉ ኣለና እንድሕር ንብል ኮይንና ምስኦም ተማኺርና ከም ካልኣይ ክፋል ጽባሕ ነቕርቦ ኢና። ይኣክል እዩ እሱ እንተተባሂልና ግን ኣዛዚ ኣካል ስለ ዘሎ ይኣክል እዩ ክንገድፎ ኢና ማለት እዩ። ስለዚ ናይ ሎም ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ጽን ኢልኩም ዝሰማዕኹምኒ ኣዝየ የኽብረኩም፣ ኣዝየ ከዓ የመስግነኩም። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ምስለይ ምስሌኹም ኢሎም ምሉፃን ሕሩያን ዝተኸፍሉ ጀጋኑና። ስንኩላትና ምንኣስ ሰማእታትና እዮም፣ ንዕኦም ከኣ ክብርን ሞሳን ሓበን ንስምዓዮም። ወትሩ ዓወት ነቲ ዘይሕለል፣ ነቲ ዓቃል ምስጢር፣ ነቲ ዘይቅየር ሕላጎቱ፣ ነቲ ዓወት ዝልማዱ ህዝብን መንግስትን ኤርትራን ይኹን እንዳበልኩ፣ ሃገራዊ መዝሙር ግን ገይረ ከፋንወኩም እየ። ሃገራዊ መዝሙር ከይገበርኩ እንተኸይደ ሎሚ ድቃስ ከማን ኣይወስደንን እዩ። ስለዚ ግድን፣ ግድን፣ ግድን ሃገራዊ መዝሙር። ግድን። እዛ ሃገራዊ መዝሙር ግን ብደንቢ፣ ብጽሞና፣ ብስነ ስርዓት ክንሰምዓ ይግብኣና እሞ ናብኣ ክሕልፈኩም እዩ።